ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ ዚወሳወስ ሕያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቓምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ካልኣይ ትምህርቲ፣ በረኸት፣ መበል 45 ክፋል። መዝሙር 23፣ ካብ ፍቕዲ 1 ክሳዕ 6። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብርባ ርባ ዝነሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋአይ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ኣሜን። የሱስ ክርስቶስ ጐይታ እዩ። ስብሓት ንኣምላኽ ይኹን። ሓሳብ እዚ መዝሙር 23 ደጋጊምና በብኽፍሉ ርኢናዮን ንርእዮን ኣሎና። እግዚኣብሔር ሽሙ ንዘለኣለም ብሩኽ ይኹን። ክሳብ ሕጂ ዛጊት 10 ክፋል ርኢና ኣለና። ካብ መዝሙር 23 ጥራይ 10 ክፋላት ምህሮ። ሎሚ ድማ መበል 11ን 12ን ክልቲኡ ጠሚርና ብሓባር ክንርእዮ ኢና። መዝሙር 23 ኣብ 12 ክፋል መቒልና ኢና ርኢናዮን ንርእዮ ዘሎናን። እግዚኣብሔር ሽሙ ንዘለኣለም ተመስገን ይኹን። ናብዚ ሓሳብ እዚ ዘእትወና ዓብዪ ርእሲ ሓሳብና በረኸት ዝብል ቃል እዩ። በረኸት እንታይ እዩ? ሰባት በረኸት ዝብልዎን ቃል እግዚኣብሔር በረኸት ዝብሎን ክልቲኡ እናመናጸርና እናረኣና ኢና መጺና። ስም እግዚኣብሔር ብሩኽ ይኹን። እምበኣር ናብዚ ናይ ሎሚ መበል 11ን 12ን ሓሳብና ክንኣቱ፣ ኣብዚ መበል 11ን 12ን ምህሮ ክልቲኡ ጠርኒፍና ወይ ኣዛሚድና ክልቲኡ ንርእዮ ብሓባር እንታይ እዩ ዝብል እቲ ሓሳብ? መበል 11 ወይ ከዓ ምህሮ 11 ዳዊት ኣብቲ 10ይ ሓሳብ ወይ ኣብ 10ይ ምህሮ ጽውአይ ይጅርብብ ኣሎ ድሕሪ ምባሉ፣ ኣብ መበል 11 ዝነገረና ሓሳብ ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን ይብል። ስብሓት ንኣምላኽ ይኹን። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣሜን። መበል 12፣ ኣብ 11 ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን ድሕሪ ምባሉ ዳዊት ኣብ መዛዘም ሓሳቡ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ ይብል። ክብሪ ንኣምላኽ ይኹን። ክንደይ ጥዕም ቃል እግዚኣብሔር። ዳዊት ብሓፈሻ ኣብ ኩለን መዝሙራቱ፣ ብፍላይ ድማ ኣብዚ መዝሙር 23 ኣብ ኣምላኽ ባዕሉን ኣብ ኪዳኑን ዘለዎ ፍጹም ምትእምማንን ኣብ ቃል እግዚኣብሔር ድማ ዘለዎ ዓሚቕ ምርዳእን ብቕሉዕ የርእየና እዚ ጽሑፍ እዚ። እዚ ቀንዲ ነገር ኣብ ህይወት ሰብ እዩ። ብክርስቶስ የሱስ ምድሓን ምስ ረኸብና፣ እቲ ዋናን ቀንድን ነገር ኣብ ህይወትና ክረአ ዝግብኦ ነገር እዚ ሓሳብ እዚ እዩ። ኣብ ኣምላኽ ኣብ ባዕሉ፣ ኣብ እግዚኣብሔርነቱ፣ ኣብ ዕቤቱ፣ ኣብ ስልጣኑ፣ ኣብ ምልኩ፣ ኣብ ኣምላኽነቱ፣ ኣብ ጎይትነቱ፣ ኣብ ፈጣርነቱ፣ ከምኡ ድማ ኣብ ቃል ኣፉ፣ ኣብ ኪዳኑ ፍጹም ምትእምማን ዘለዎም ሰባት እንተዘይኮይንና፣ ክርስትና ትርጉም የብሉን። ናይ መብዛሕትና ህይወት ክንርእዮ ከሎና፣ ኣብ ሰንኮፍ ዝቖመ እዩ ዝመስል። ምኽንያቱ ጥዑይ ህይወት ወይ ጥዕና ዘለዎ መንፈሳዊ ህይወት ክንመርሕ እንተ ደኣ ኮይንና፣ እምነት ዝበሃል መልህቕ ህይወት፣ ተስፋ ዝበሃል መልህቕ ህይወት ክህልወና ይግባእ። ከምቲ መርከብ ብዘይ መልህቕ ኣብ ማእከል ባሕሪ ደው ክትብል ዘይትኽእል፣ ከምኡ ድማ ህይወት ሰብ ኣብዛ ባሕሪ ዝኾነት ዓለም ክትነብር ከላ፣ መልህቓ እምነትን ተስፋን ኣምላኽ እዩ። ብሩኻት ኣሕዋተይን ኣሓተይን፣ ከም ኣመንቲ፣ ከም ውሉድ ኣምላኽ፣ ብክርስቶስ የሱስ ሓድሽ ህይወት ከም ዝረኸቡ ሰባት፣ ተስፋን እምነትን ኣምላኽ ኣብ ቃሉን ኣብ ኪዳኑን ተስፋን እምነትን ዘይገብሩ፣ ብዕቤቱን ብስልጣኑን ብኣምላኽነትን ብኸኣልነትን እግዚኣብሔር ዘይተኣማመኑ ሰባት ተደኣ ኮይንና፣ ካብቶም ዘይኣምኑ ሰባት እንሕሸሉ መዐቀኒ የብልናን። ካብ ካልኦት ሰባት እንፍለየሉ መገዲ፣ እምነት ዝብል ቃሉ ወይ ድምፁ ጥራይ ዘይኮነስ፣ ናብራኡ ኣብ ህይወትና ክረአ ከሎ እዩ። ስብሓት ንኣምላኽ ይኹን። መጽሓፍ ቅዱስ ኣብ መጽሓፍ ዕብራውያን ክንርኢ ከለና፣ እቲ ናብኡ ክመጽእ ዝደሊ እዩ ዝብለና። ናብ መን? ናብ እግዚኣብሔር። ብኡ ክኣምን ዝደሊ ማለት እዩ። ብመን? ብእግዚኣብሔር። ንሱ ከም ዘሎ ይብል መጀመርያ፣ ቀዳማይ ነጥቢ። ነቶም ዝጽበይዎ ድማ ዓስቢ ከም ዝህቦምን ክኣምን ይግብኦ። ህላውነት እግዚኣብሔር ክንኣምን ተዘይክኢልና፣ ዋጋ ወይ ከዓ ዓስቢ ካብ እግዚኣብሔር ክንቅበል ኢና ኢልና ክንኣምን ኣይንኽእልን ኢና። ስለዚ እቲ መጀመርያ ክኸውን ዝግብኦ እግዚኣብሔር ኣሎ ዝብል እምነት ክህልወና ክኽእል ኣለዎ። ብርግጽ ንሓደ ኣማኒ እዚ ቃል እዚ ምዝራብ ዕሽነት ወይ ድማ ፈኩሽ ነገር ክመስል ይኽእል ይኸውን፣ ግን ኣይኮነን። ኣብቲ ናይ ሓቂ ናብራ ክንሪኦ ከለና፣ ሓደ ሓደ ግዜ "ወእግዚኣብሔር ምሳይ ዶ ኣለኻ ኢኻ?" ኢልና ንሓትት ንሕና ዶ ከይኮንና? እምበር ዶ እግዚኣብሔር ምሳይ ኣሎ እዩ? ምሳይ ኣሎ እንተ ደኣ ኮይኑ ንምንታይ ከምዚ ይገጥመኒ ኣሎ በሃልቲ ንሕና ዶ ከይኮንና? መዐቀኒ ህይወትና ክኸውን ዝኽእል ወይ መርኣይ መረፀን ህይወትና ክኸውን ዝኽእል ቃል እግዚኣብሔር ንኣብነት ክጠቕሰልኩም፣ ግዴዎን ረኣይዎ። ሓደ ኸማና ሰብ እዩ። እግዚኣብሔር ኣብ ልዕሊ ግዴዎን ዝነበሮ ኣረኣእያን ግዴዎን ኣብ ርእሱን ብዛዕባ ኣምላኽ ዝነበሮ ኣረኣእያን ክንርኢ ከለና እግርን ከበሮን ኮይኑ ንሪኦ። ግዴዎን ብምኽንያት ኣብ ከባቢኡ ዝነበረ ተጻብኦታት ጸላእቱ ከም ኩሎም ኣሕዋቱ እስራኤላውያን ኣብ መጽመቕ ወይኒ ተሓቢኡ ስርናይ ክዘብጥ ከሎ እግዚኣብሔር እቲ ዝፈልጦን ዝረኣዮን እግዚኣብሔር ካብ መጀመርያ ዝረኣዮ ክሳዕ መወዳእታ ዝርእዮ፣ ካብ መጀመርያ ዝፈልጦ ክሳዕ መወዳእታ ዝፈልጦ እግዚኣብሔር መልኣኹ ልኢኹ ንግዴዎን "ኣታ ሓያል ጅግና፣ እግዚኣብሔር ምሳኻ እዩ" ክብሎ እንከሎ ምላሽ ግዴዎን እንታይ ነበረ? "ወጎይታይ፣ እግዚኣብሔር ምሳና እንተዝህሉ ደኣ ከመይ ኢሉ ንጸላእትና ኣሕሊፉ ሂቡና?" እዚ ዘረባ እዚ ወይ እዚ ደሃይ እዚ ደሃይ መብዛሕትና እዩ። እዚ ሓሳብ እዚ ሓሳብ መብዛሕትና እዩ። ንህልውና እግዚኣብሔር ኣብ ማእኸል ኩነታት ኣእቲና ንዕቅኖ። ካብቲ ዓብዪ እግዚኣብሔር ድማ ኣብ ከባቢና ዝረኣዩ ኩነታትና ዓብዮም ስለ ዝረኣዩና ንህልውና ኣምላኽ የጥፍኡልና። ሃገራዊ ኩነታት፣ ቤተሰባዊ ኩነታት፣ ህይወታዊ ኩነታት፣ ኣብ መገዲ ህይወት ዘጋጥመና ኩነታት ብሓፈሻ ክንሪኦ ከሎና፣ ሓደ ሓደ ብድሆታት ህይወትን ገድሊ ህይወትን ኣብ መገዲ ከጓንፉና እንከለዉ፣ እቲ ትማል ከነመስግኖ ዝወዓልና፣ እቲ ትማል ዝወደስናዮን ዘመርናሉን፣ እቲ ትማል ብኡ ኣሚንና እተሓጎስና፣ ስምካ ይባረኽ ዝበልናዮ እግዚኣብሔርን ይጠፍኣና። ንፋሳት ከባቢና የጥፍእዎ። ሽኩሽኳ ህይወት ይሕዘና። ኣብ ከባቢና ዝለዓሉ ህበብላን ዘራጊቶን ዝበሃሉ ንፋሳት የዕውኑና እሞ፣ ወእግዚኣብሔር ንምንታይ ሓዲግካና? ወእግዚኣብሔር እምበር ዶ ምሳና ኣለኻ ኢኻ? ኣምላኽ ምሳና እንተ ዝህሉ ደኣ ንምንታይ እዚ ኩሉ ሳዕቤን፣ እዚ ኩሉ መከራ፣ እዚ ኩሉ ጸገማ ኣባናን ኣብ ሃገርናን ኣብ ህዝብናን ይወርድ ኣሎ ኣብ ዝብል ሓሸውየ ንኣቱ ሰባት ንሕና ዶ ከይኮንና? እዚ ዝብለኩም ዘለኹ ሓቂ እንተ ደኣ ኮይኑ፣ ባዕላትኩም ንውሽጥኹም ርኢኹም ምዘንዎ፣ ከምቲ ግዴዎን ዝበሎ። እግዚኣብሔር ግን፣ ሽሕ እኳ ግዴዎን ከምኡ ዝብል ምርዳእን ኣምርን እንተነበሮ፣ እግዚኣብሔር ምሳኻ እዩ ኢልዎ። ስለዚ ኸኣ፣ ተንስእ፣ በዚ ሓይልኻ እዚ ንጸላእትኻ ውቕዓዮም። ግደፎ፣ ጸላእትኻ ዝወቅዕ ሓይሊ ከቑመካ ዝኽእል ብቕዓት ዘይብልካ ኣብ ዝመስለካ ግዜ፣ እግዚኣብሔር ግን ምሳኻ ኣሎ እብለካ ኣለኹ በዚ ጽባሕ እዚ። ንህልውና እግዚኣብሔር ምሳና ኣብ ከባቢና ብዝረኣዩ ኩነታት ከነርትዖ ኣይንኽእልን ኢና። ከባቢና እግዚኣብሔር ኣሎ ኢሉ ክምስክረልና ኣይክእልን እዩ። ኣብ ከባቢና ዝረኣዩ ኩነታት፣ ክብለጠቕ ህይወትን መገዲ ህይወትን ጎደና ህይወትን ኩሎም ንህልውና እግዚኣብሔር ምናልባት ከየርትዑልና ይኽእሉ እዮም። ከባቢናን ኩነታትናን እግዚኣብሔር ኣሎ ይበሎ ወይስ ኣሎ ኣይበሎ፣ እግዚኣብሔር ግን ኣሎ። እትሓልፎ መገዲ ህይወት ህልውና እግዚኣብሔር ይንገርካ ወይ ድማ ይሰውረልካ፣ እግዚኣብሔር ግን ኣብ ዝፋኑ ኣሎ። ስብሓት ንኣምላኽ ይኹን። ስለዚ እምበኣር መብዛሕትና ምስቲ ኣብ ከባቢናን ኣብ ኩነታትናን ዝጋጥመናን እንሓልፎን መገዲ ስለ እንመዝኖ፣ ኣብ ገለገለ መገድታት ህይወት ህልውና እግዚኣብሔር ይስወረና ወይ ይጠፍኣና እዩ ኢለኩም ኣለኹ። ኣብቲ ንዓና እግዚኣብሔር ምሳና ዘየሎ ዝመስለና ግዜ፣ እግዚኣብሔር ካብ ዝፋኑ ተላዒሉ ኣይፈልጥን እዩ። እግዚኣብሔር ካብ መንበሩ ተሲኡ ይፈልጥን እዩ። እግዚኣብሔር ስፍራ ክብሩን ስልጣኑን ሓዲጉ ኣይፈልጥን እዩ። እግዚኣብሔር ኣብ ዝፋኑ ኣሎ። ስብሓት ንኣምላኽ ይኹን። ኣብቲ ዝመስለናን ዘይመስለናን ግዜ እየ ዝብለኩም ዘለኹ፣ እግዚኣብሔር ስፍራ ክብሩ ሓዲጉ ኣይፈልጥን እዩ። እግዚኣብሔር ኣብ ዝፋኑ ኣሎ። እምበኣር ብስለት፣ መንፈሳዊ ብስለት ዳዊት እንሪኦ፣ ኣብ ካልኦት ሰባት ካብ እንሪኦ ንላዕሊ፣ ኣብዚ ስፍራ እዚ እንምልከቶ ዳዊት ዕምቆት መንፈሳዊ ህይወቱን ንኺዳን ኣምላኽን ንህልውና እግዚኣብሔር ምስኡን ኣጸቢቑ ምፍላጡን እዩ። እዛ መዝሙር 23 ትኩር ኢልኩም ተጠሚትኩማ፣ ኣዝዩ ዘገርም ሓሳባት ሒዛ ዘላ መዝሙር እያ። የሱስ ክርስቶስ ጎይታ እዩ። መጀመርያ ክልተ ነገር ክነግረኩም ካብዚ ሓሳብ እዚ፣ ደሓር ድማ ቀስ እናበልና እናረኣናዮ ክንከይድ ኢና። ዕምቆት መንፈሳዊ ብስለት ዳዊት ኣብዚ ስፍራ እዚ ክንምልከቶ እንከለና፣ እታ መዝሙር ትኩር ኢልና እንተጠሚትናያ፣ ቅድም ከም ዝነገርኩኹም ብሓፈሻ ኣብ ኩሉ መዝሙራቱ፣ ብፍላይ ድማ ኣብዛ ሒዝናያ ዘለና መዝሙር 23 ዳዊት ክንርእዮ ከለና ካብ ጽሑፉ፣ ዳዊት ክንርእዮ ከለና ካብቲ መዝሙሩ፣ ካብ ጸሎቱ፣ ካብቲ ምርድኡ ዳዊት እንታይ ይመስል ክንርእዮ ከለና፣ ኣብ ኣምላኽ፣ ኣብ ባዕሉን ኣብ ኪዳን እግዚኣብሔርን፣ ኣብ ተስፋ ኣምላኽ፣ ኣብ ቃል ኣምላኽ ዘለዎ ፍጹም ምትእምማንን ኣብ ቃል እግዚኣብሔር ዘለዎ ድማ ዓሚቕ ምርዳእን ብቕሉዕ ንርኢ። ኣብቲ ፈለማ ማለት እዩ፣ ክጅምር ከሎ ሒዙ። ከም መዛዘሚ እዚ ሓሳብ እዚ፣ ኣብዚ ሓሳብ እዚ ክንርእዮ እንተ ደኣ ኮይንና፣ ዳዊት ኣብተን ቀዳሞት ኣብ ኣርባዕተ ነገር ከፊለ ከርእየኩም እየ። ኣብተን ቀዳሞት ሓሙሽተ ነጥቢ ተማሃርናየን ወይ ሓሙሽተ ምህሮት ተማሃርናየን እንታይ የርእየና? እንታይ ይብል ኣሎ እቲ መዝሙሩ? ኣርባዕተ ነገር ከርእየኩም እየ። እዛ መበል 23 መዝሙር ኣብ 12 ከፊልና ኢና ርኢናያ። እዘን 12 ምህሮ ድማ ኣብ ኣርባዕተ መቒለ ከርእየኩም እየ። ቀዳማይ ምቃል ሓሙሽተ ቀዳሞት ክፋላት ሓሳባት ዳዊት ዝበለን። ቀዳማይ፣ እግዚኣብሔር ጓሳየ እዩ። ካልኣይ፣ ዝጎድለኒ የብለይን፣ ኣብ ልሙዕ ሻኻ የውዕለኒ። ሳልሳይ፣ ናብ ዝዓርፈሉ ማይ ይመርሓኒ። ራብዓይ፣ ንሱ ንነፍሰይ የህድኣ። ሓምሳይ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ ዝብላ ሓሙሽተ ክፋላት ምህሮ ዝረኣናየን ጠርኒፍና ኣብ ሓደ ማኣዶ ክንኣስረን ኢና። ተጠንቂቕኩም ስምዑኒ። የሱስ ክርስቶስ ጎይታ እዩ። እዘን ዝነበብኩልኩም ሓሙሽተ ቀዳሞት ክፋል ሓሙሽተ ምህሮ ኢልና በብእዋኑ ተማሃርናየን ሓሙሽተ ምህሮ ኣብ ሓደ ማኣዶ እንተኣሲርናየን እንታይ የስምዓና ወይ እንታይ የርእያና? ክትሓስቡ ዕድል ክበኩም። እዘን ሓሙሽተ ነጥብታት እዚአን ዳዊት በዘን ቃላት እዚአን ኣቢሉ ንኣምላኽ እንታይ ይብሎ ኣሎ? እንታይ የስምዓና? ሕሰቡ ዕድል ክበኩም። እንታይ የርእያኹም? ዳዊት ኣብዘን ቀዳሞት ሓሙሽተ ነጥብታት ዝገልጹ ሓሳባት ቅድሚ ምንጋረይ፣ ነዘን ሓሙሽተ ቀዳሞት ቅድሚተን ስዒበን ዝመጻ ሓሳባት ኣቐሚጥወን ምህላው፣ እተን ስዒበን ዝመጻ ሓሳባት ብድሕሪአን ኣቐሚጡ ብቕደም ተኸተለን ምቕማጡ፣ ድርሰት ዳዊት ክንርኢ ከለና ኣብ ልዕሊ እቲ ነቢይ ምዃኑ፣ ኣብ ልዕሊ እቲ ንጉስ ምዃኑ፣ ኣብ ልዕሊ እቲ መንፈሳዊ ሰብ ምዃኑ፣ ኣብ ልዕሊ እቲ ናይ ኣምላኽ ሰብ ምዃኑ ዘርእየና ክእለት ድርሰት ወይ ከዓ ዓሚቕ ፍልጠት ድርሰት መዝሙር ዝነበሮ ሰብ ምዃኑ ክንርዳእ ንኽእል። ንኣንፊ መንገደይ ንኹሎም ደረስትን ጸሓፍትን ዘመርትን ከሕልፎ ዘሎኒ መልእኽቲ ክዛረብ። ዝኾነ ይኹን ደራሳይ መዝሙር ወይ ጸሓፋይ መዝሙር ቅኔን ዜማን ሒዙ መዝሙሩ ክወፅእ ቅድሚ ምኽኣሉ ኣውራ ክረአ ዘለዎ እቲ ግጥሙ ድርሰቱ እዩ። ድርሰቱ ቅደም ተኸተል መዝሙር ወይ ከዓ ቅደም ተኸተል ሓሳብ ናይቲ መልእኽቲ ክሕዝ ክኽእል ኣለዎ። ንኣብነት ኣብ ቋንቋ ትግርኛ ሰዋስው ኣቀማምጣ ዘረባና ጽባሕ ክመጸካ እየ ወይ ኣነ ዝብል ቃል ኣብ ውሽጢ ተፈላጢ ኮይኑ ጽባሕ ክመጸካ እየ ክንብል ከለና ኣነ እዩ ዘስምዕ ዘሎ። ጽባሕ ክመጸካ እዩ ክንብል ከለና ድማ ንሱ እዩ ዘስምዕ ዘሎ። ጽባሕ ክመጸካ እየ ምስ በልኩ እሞ ዝብል መስተጻምር ኣትየ ብዛዕባ እቲ ጉዳይ ክንዘራረብ ኢና እብል። እዚ ምሳሌ እዩ ዝነግረኩም ዘለኹ። ሽዑ ኣብኡ ምስ ተሰማማዕና እዝን እትን ክንገብር ኢና። እዛ ኣባህላይ እዚኣ እንተ ደኣ ሒዝኩማ ቅድም ቀዳድም ኣቐሚጠዮ ዘለኹ ኣነ ጽባሕ ናብቲ ሰብ ምኻደይ ወይ ምምፀይ ናብኡ እዩ። ድሕሪ እዚ ኣነ ነቲ ሰብን ምዝርራብና እዩ። ብሳልሳይ መስርዕ ተቐሚጡ ዘሎ ድማ ክልቴና ድሕሪ ምስምማዕ ኣብ ሓደ ውሳነ ምብጻሕና እዩ። እዚ ሙሉእ ሓሳብ ቅደም ተኸተሉ ሒዙ ዝተቐመጠ ሰዋስዋዊ ኣቀማምጣኡ ዝሓለወ ሓሳብ ኢልና ክንገልጾ ንኽእል። ነዚ ሓሳብ እዚ ገልቢጥና ብድሕሪት እንተንጅምር በቲ ሓሳብ ክንውስን ኢና። ጽባሕ ምስ መጻኹ ክንዘራረብ ኢና እንተ ዝብል ዘረባ ቆልዓ የስምዕ። መብዛሕትኡ ግዜ ኣዘራርባና ካብ ውሽጥና ዝወፅእ መዝገብና ስለ ዘርኢ ኣጸሓሕፋና ንሱ እዩ፣ ግጥምናን ድርሰትናን ንሱ እዩ፣ መዝሙርና ዝኸውን ከዓ ንሱ እዩ። ብዜማ ነቕርቦ መዝሙር ይበሃል፣ ብጽሑፍ ነቕርቦ ግጥሚ ይበሃል ወይ ስዲ ንባብ ይበሃል። ኩሉ ካብ መዝገብና እዩ ዝወፅእ፣ ካብ ኣእምሮና እዩ ዝወፅእ፣ ካብ ክእለትና እዩ ዝወፅእ። ኩሉ እቲ ኣቀማምጣ ነገርና ሰባት ተኲሮም ክሰምዕዎን ክርእይዎን ከለዉ ንሕና መን ምዃንና ብቕዓትናን ዓቕምናን ይመዝኑ። ስለዚ በዚ ሚዛን እዚ ዳዊት ክንርእዮ ከለና ዓሚቕ መንፈሳዊ ፍልጠት ዝነበሮ ሰብ ምዃኑ ድማ እምበር ጽቡቕ ወይ ከዓ ንፉዕ ደራሳይ ምዃኑ ጥራይ ኣይኮንና ንሪኦ። ሓደ ንፉዕ ደራሳይ ወይ ገጣማይ፣ ንፉዕ ገጣማይን ደራሳይን እዩ ክንብሎ ከለና ብዛዕባ እቲ ዝዛረቦ ዘሎ ሓሳብ ምሉእ ፍልጠትን ዓሚቕ ፍልጠትን ዘለዎ ምዃኑ ክንርኢ ክንክእል ከለና እዩ። ስለዚ ዳዊት ነቲ ግጥሙን ኣቀማምጣ ሓሳባቱን ብምልኣት ተቐሚጡሎ ክንብሎ ንኽእል ብዛዕባ ቃል እግዚኣብሔርን ኣብ ኣምላኽ ዘለዎ እምነትን ምርዳእን ዓሚቕ ምንባሩ ስለ ንርኢ እዩ። እምበኣር እዘን ቀዳሞት ሓሳብ እንተ ደኣ ርኢናየን፣ ደጊመ ክነግረኩም እንታይ ከም ዝበልኩ፣ እግዚኣብሔር ጓሳየ እዩ፣ ዝጎድለኒ የብለይን፣ ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ፣ ንሱ ንነፍሰይ ይህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። ኣርባዕተ ነጥቢ። እዘን ሓሙሽተ ክፋላት እዚአን ጉስነት ኣምላኽ የርእያና። ኣብ ህይወት ሓደ ህዝቢ እቲ ቀዳማይ መሪሕነት ክሕዝ ዝግብኦ ስፍራ ጉስነት እዩ። ኣብ ቤት እስራኤል ሓደ ጓሳ ነተን ኣባጊዕ ቀቅድሚአን እናኸደ እዩ ዝመርሐን። ቀቅድሚአን ዝኸደሉ ምኽንያት ኣበይ ከቐምጠን፣ ኣበይ ከውዕለን፣ ኣበይ ከውፍረን፣ ኣበይ ድማ ከዕይመን ከም ዝግብኦ መታን ክፈልጥ፣ ንኣታተን ዝኸውን ዝብላዕ ሰዓሪ መታን ከናዲ፣ ንሳተን ዝዓርፋሉ ልሙዕ ሸኻ መታን ክረኽበለን፣ ጎኒ ጎኑ ዝሰትያሉን ዝረውያሉን ማይ ኣበይ ከም ዘሎ መታን ክርኢ ቅድሚአን ክሓልፍ ኣለዎ። እቲ መገዲ ቀዲሙ ክድህሶ ስለ ዘለዎ ቅድሚአን ክሓልፍ ኣለዎ። ስለዚ ነተን መጓሰ ዝመርሕን ቀቅድሚአን ዝኸይድ እዩ እቲ ጓሳ ኣብ ብሉይ ኪዳን ኣብ ቤት እስራኤል ክንምልከት ከለና ከም ኣብነት። ኣብ ዓድና እቲ ጓሳ ብድሕሪት ኮይኑ ዓር ከስ እናበለ እዩ ዝሰደን። ጓሳ ክንብል ከለና እቲ ናይ ዓድና ጓሳ ስለ ንፈልጥ ብድሕሪት ዝስራዕ ጓሳ ኢና ንሓስብ። ኣብ እስራኤል ግን ከምኡ ኣይኮነን፣ ብቅድሚአን ዝስለፍ ጓሳ እዩ። ስለዚ ቅድሚ ናይተን መጓሰ ወይ ከዓ ቅድሚ ተን መጓሰ ሓሊፉ ንዐን ዝኸውን ቦታ ኸናዲ ምምርሑ፣ እዚ እቲ መሪሕነት ናይቲ ጓሳ ከመልክተና እንከሎ፣ መጽሓፍ ቅዱስ ኣብ ዝሓለፈ እዋን ነጊረኩም ነይረ፣ ጓሳ ክብል እንከሎ ከምቲ ንዓና ዝርድኣና ጠለበጊዕ ዝመርሕ ጓሳ ካብ ማሕበረሰብ ትሑት መነባብሮ ዝነብር ሰብ ኣይኮነን ዝገልጽ ኣብ መጽሓፍ ቅዱስ። ጓሳ ክብል ከሎ መጽሓፍ ቅዱስ ንጉስ ንዝብል ቃል እዩ ዝገልጽ። መራሒ ንዝብል፣ ላዕለዋይ፣ ጎይታ፣ ኣዛዚ ናይ ዝብል፣ ጠርናፊ ዝብል ሓሳብ እዩ ዘመልክተና። ሓደ ንጉስ ኣብ ሃገር ክነግስ ከሎ ጓሳ ይበሃል። ጓሳ ህዝቢ፣ ጠርናፊ ህዝቢ፣ ላዕለዋይ ህዝቢ፣ መራሒ ህዝቢ፣ መመሓደርን መእተውን መውፅእን ህዝቢ ማለት እዩ። ሓልዮትን ድሌትን ናይቲ ህዝቢ፣ ናብዮትን ናይቲ ህዝቢ ዝሓዘ ማለት እዩ። እዚ እዩ ዘስምዕ። ስለዚ እግዚኣብሔር ጓሳየ እዩ ወይ ከዓ ጉስነት ኣምላኽ እዩ ዳዊት ኣቐዲሙ ኣብቲ ዝማሬኡ። ምኽንያቱ ኣብ ህይወት ሰብ ቀዳማይ ስፍራ ክሕዝ ዝግብኦ ጉስነት ኣምላኽ ስለ ዝኾነ። ስለዚ እምበኣር እዘን ሓሙሽተ ቀዳሞት ነጥቢ እግዚኣብሔር ጓሳየ እዩ ትብል ቃል ንቓላ ጉስነት ተርእየና። ዝጎድለኒ የብለይን፣ ኣብ ልሙዕ ሻኻ የውዕለኒ። ኣብ ልሙዕ ሻኻ ዘውዕል ዘሎ ነቲ ሰብ ወይ ነቲ መጓሰ መን እዩ? እግዚኣብሔር እቲ ጓሳ። ናብ ዝዓርፈሉ ማይ ይመርሓኒ። እዚ ተግባር መን እዩ? ተግባር እቲ ጓሳ። ንሱ ንነፍሰይ የህድኣ። ተግባር እቲ ጓሳ። ምእንቲ ስሙ ኢሉ ብመገዲ ጽድቂ፣ ብጎደና ጽድቂ ይመርሓኒ። ተግባር እቲ ጓሳ። ስለዚ እዚ ኩሉ ነገር እዚ ኣብ ምግባር ዝዋሳእ ጓሳ ህይወተይ እግዚኣብሔር ኣብ ቅድመይ ኣሎ ኢሉ ዳዊት ንእግዚኣብሔርን ጉስነቱን ኣምሪሑ ንሪኦ ኣብ ጽሑፍ ድርሰት ዝማሬኡ። ቀዳማይ ነጥቢ እዚ ሓሳብ እዚ እዩ። እምበኣር እዘን ሓሙሽተ ነጥቢ ጉስነት ኣምላኽ የርእያና ኢለኩም ኣለኹ። ካልኣይ ሰለስተ ስዒበን ዝቐርባ ሰለስተ ዝረኣናየን ምህሮ እየን። እዘን ሰለስተ ስዒበን ዝቐርባ ዝረኣናየን ምህሮ እንታይ እየን ነይረን? ነቲ ምህሮ ተመሊስኩም ምርኣይ የድልየኩም ማለት እዩ። ከምዚአን ዝብላ፣ በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ ብርባርባ ድነመት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ኣሜን። እዘን ሰለስተ ሓሳብ እዚአን ከ እንታይ የርእያና? ተን ቀዳሞት ሓሙሽተ ሓሳብ ጉስነት ኣምላኽ የርእያና ኢልና። ድሕሪ ጉስነት ኣምላኽ ዳዊት ሰሪዑ ኣቐሚጥዎ ዘሎ እንታይነት እግዚኣብሔር እዩ። ካብዘን ሰለስተ ነጥቢ እዚአን ከም እትርእይዎ ኣብ ስፍራ እዚ ዝረአ ወይ ዝግለጽ እንታይነት ኣምላኽ እንታይ እዩ ኢልና እንተተወኪስና፣ ስልጣን ኣምላኽ ዝብል ምላሽ ንረክብ። ምኽንያቱ ብዝሓለፈ እዋን ከም ዝነገርኩኹም በትሪ ምርኩስ ዝብላ ክልተ ሓሳብ፣ እታ ሓንቲ መጸናንዒ ወይ ከዓ ደገፍን ረድኤትን፣ እታ ካልኣይቲ ከዓ ስልጣንን ሓይልን ንእግዚኣብሔር ዘመልክታ እየን ኢለኩም ነይረ። በትሪ ነዚ ክልተ ነገር ይገልጽ። ስለዚ ዝህላውነት በትሪ ምስ ዳዊት፣ ስልጣንን ሓይልን እግዚኣብሔር ምስ ዳዊት፣ ንሱ ብዝኾነ ይኹን ጎደና ህይወት እኳ እንተሓለፈ፣ ዳዊት ዝተኣማመነሉን ርእሱ ዘውድቐሉን ነገር ምዃኑ የርእየና። ኣበይ? ኣብ ስልጣን እግዚኣብሔር። ኣበይ? ኣብ ደገፍን ረድኤትን እግዚኣብሔር ርእሱ ዘማዕቆበ ሰብ ምዃኑ። ስለዚ ቀዳማይ ኣብ ናብዮትን ሓልዮትን ህይወቱ ብምሉኡ ዝዋሳእ ጉስነት ኣምላኽ ኣምሪሑ፣ ካልኣይ ኣብ ጎደና ህይወት ክመላለስ ከሎ ዘሰክፍ ጎደና ህይወትን ክሓልፍ ከሎ ብዘይ ስክፍታን ምዩቕታን ክሓልፈሉ ዘኽእሎ ስልጣንን ሓይልን ኣምላኽ ምስኡ ከም ዘሎ ምእማኑ የርእየና። እግዚኣብሔር ይመስገን። ጉስነት ኣምላኽ፣ እንደገና ስልጣንን ሓይልን ኣምላኽ። ስለዚ ዳዊት ኣብዞም ክልተ ነገራት ጥራሕ እኳ እንተ ደኣ ተመርኪሱ ህይወት ጥዕይቲ ክትከውን ከም እትኽእል ጥርጥር የብሉን። ኣብ ናብዮት ህይወትካ ኣብ ዘድልየካ ዘበለ ኩሉ ናይ ህይወትካ ተግባር ክዋሳእ ዝኽእል ጓሳ ወይ ኣብዚ ጉዳይ እዚ ክእለት ዘለዎ፣ ግብሪ ዘለዎ ጓሳ ኣብ ህይወትካ እንተ ደኣ ሃልዩ፣ ሓደ ቆልዓ ኣብ ሕቑፊ ኣዲኡ ወይ ኣቦኡ ምዃኑ የመልክተና። ኣብ ሕቑፊ ወለዱ እንተ ደኣ ኮይኑ ዝሓልዮ ሓልዮት የብሉን። ሓልዮቱ ኩሉ ኣብ ወለዱ ዝወደቐ ስለ ዝኾነ፣ ወለዲኦም ብዛዕባኡ ዝሓስቡን ዝሓልዩን ዝናብይዎን። ስለዚ ስክፍታ የብሉን። ብኻልኣይ ደረጃ ኣብ ኣሰካፊ ጎደና ህይወት ክትከይድ ከለኻ ብርቱዓትን ሓያላትን ክኾኑ ከለዉ ጸላእትኻ፣ ምሳኻ ዘሎ እግዚኣብሔር ግን ካብ ብርቱዓት ዝብርትዕ፣ ሃሌሉያ፣ ካብ ሓያላት ዝሕይል፣ ሃሌሉያ፣ በዓል ስልጣን በዓል ምልኪ፣ ክትደክም ከለኻ ምርኩስ ኮይኑ ዝድግፈካን ዘጸናንዓካን ዝሕግዘካን ረድኤትካ። ጸላእትኻ ክሕይሉኻ ከለዉ ድማ ንሰማይ ገጹ ሓፍ ኢሉ በትሪ ስልጣንካ ካብ ጽዮን ለኣኽ ከም ተባሂሉ ከም ተጻሕፈ፣ ንጸላእትኻ ርእሲ ርእሶም እናቐጥቀጠ ኣሰኪኑን ኣሰኒፉን ብዓወትን ብረድኤትን ዘሕልፈካ በዓል ስልጣን ምሳኻ እንተ ደኣ ሃልዩ እንታይ ስክፍታ ኣሎ? እንታይ ስክፍታ ክገጥም ይኽእል? ስለዚ ዳዊት እዞም ክልተ ቀረፍቲ ስክፍታን ፍርሃትን ወይ ድማ ሓልዮትን ናብዮትን ዝኾኑ ናይ እግዚኣብሔር መንነት የቕምጠልና። ጉስነት ኣምላኽ ኣብ ናብዮትን ሓልዮትን ዘድሊ ዘበለ ናይ ህይወት ጎደና፣ ስልጣንን ሓይልን ኣምላኽ ኣብ ልዕሊ ኩሎም ዝብርትዑ ጸላእትኻ በርቲዕኻ ከይተሰነፍካ ከይተሰዓርካ ጎደና ህይወት ብሰዓርነት ወይ ብዓወት ክትከዶ ዘኽእለካ ህይወት ከም ዘሎ የመልክተና። ስብሓት ንኣምላኽ ይኹን። ስልጣንን ሓይልን ኣምላኽ፣ እግዚኣብሔርን ሓይሉን ድለዩ ኢሉ ብካልእ ስፍራ ይገልጾ። እግዚኣብሔርን ሓይሉን ድለዩ። ምኽንያቱ ዳዊት ንእግዚኣብሔርን ሓይሉን ኣጸቢቑ ስለ ዝፈልጦ ኣብ ኩሉ ጎደና ህይወቱ ብሩፍታ ዝመላለስ ሰብ ነይሩ። ምኽንያቱ እግዚኣብሔርን ሓይልን ኣምላኽ ዝፈልጥ ስለ ዝኾነ። ካብ ንእስነቱ ጀሚርና ክንሪኦ ከለና ኣብ ቅድሚ ሳኦል ቀሪቡ እተኣመኖ ምእማን እዚ እዩ። ቤት እስራኤል ብምልኦም ምስ ኩሉ ኣጽዋሮም፣ ምስ ኩሉ ሓይሎም፣ ምስ ኩሉ ክእለቶም፣ ምስ ኩሉ ናይ ኩናት ተመክሮም፣ ካብቶም ካብ ቤት ኣቦኡ ዝወፁ ኣሕዋቱ ጀሚርካ ኩሎም ዓሌት እስራኤል ኣብቲ ኩናት ተሰሊፎም ዝነበሩ ክሳዕ ንጉሶም ሳኦል ምስ ኩሉ ኣጽዋሮምን ምስ ኩሉ መንግስታዊ ስልጣንን ሓይልን ኣብ ቅድሚ እቲ ዝረግሞም ዝነበረ ረጋሚ፣ ኣብ ቅድሚ እቲ ንስም እግዚኣብሔር ዘባጩ ዝነበረ ፍልስጤማዊ ጃጅዮም ከም ዝነበሩ፣ ዳዊት ግን ምስናይ እዚ ኩሉ ኣጽዋር ንሳቶም ክተብዕሉ ዘይከኣሉ ትብዓት ሓንቲ ካብ ኣጽዋር ዘይነበረቶ፣ ምንም ነገር ኣብ ኢዱ ትሕዝቶ ዝበሃል ነገር ዘይነበሮ ክነሱ ክተብዕ ከሎ ንሪኦ። እምበኣር ትብዓትን ሓይልን ሰብ ወይ ከዓ ፍርህን ምጅጃውን ሰብ ኣብ ምንታይ ተመርኮሰ እዩ? ኣብ ምህላው ኣጽዋር፣ ዓቕሚ፣ ክእለት፣ ገንዘብ፣ ብቕዓት፣ ተመክሮ ወይስ በንጻሩ? ኣይፋሉን። ትብዓትን ሓይልን ሰብ ዓቕምን ክእለትን ሰብ ኣይኮነን። እንተዝኸውን ነይሩ ሳኦል ዓቕሚ ነይርዎ፣ ክእለት ነይርዎ፣ ህዝቢ እስራኤል ክእለትን ዓቕምን ነይርዎም፣ መንግስቲ ኣላቶም፣ ኩናት ዝፈልጡ ሰራዊት ኣለዎም፣ ህዝቢ ኣለዎም። ምስዚ ኩሉ እዮም እምበኣር ጃጅዮምን ፈሪሆምን ኣብ ርእሶም ኣብ ጸጽባሕ ን40 መዓልትን 40 ለይትን መርገም መንጫዕጫዕታ እናወደቐ ጸላኢ ኣብ ልዕሊኦም ዳርባ መዳራግሕ መርገም እናደርበየሎም ትም ኢሎም ዝሰምዕዎን ዝርእይዎን ነይሮም። ዳዊት ግን ሓንሳእ ዝሰምዓ ቃላት መርገም፣ ሓንሳእ ዝሰምዓ ድማ ኣብ ህዝቢ እግዚኣብሔርን ኣብ መጓሰ ኣምላኽን ዝወርድ ዝነበረ መርገምን ጸርፍን፣ እሞ ኸዓ ንስም እግዚኣብሔር ዘቃልል ዝነበረ ድምፂ ሓንሳእ ሰሚዑ ክጻወሮ ኣይከኣለን። ነዚ ጎልያድ እዚ ብብዙሕ ዕጽፊ ካብኡ ዝተዓጻጸፈን ዝዓብን ሰብ ክስዕሮ እየ ኢሉ ናብ ኩናት ፈኪሩ ምእታዉ ዳዊት ልዕሊኡ ዝኾነ ቁመትን ዓቕምን ብቕዓትን ተመክሮን ስለ ዝነበሮ ኣይኮነን። ሳኦል እውን ነጊርዎ እዩ። ንስኻ ክእለት የብልካን፣ ዓቕሚ የብልካን፣ ንእሽቶ ኢኻ። እሱ ግን ካብ ንእስነቱ ጀሚሩ ተመክሮ ኹናት ዘለዎ ሰብ ስለ ዝኾነ ኣይትኽእሎን ኢኻ ኢልዎ እዩ። ዳዊት ግን ዝኽእለሉ ምስጢር ነይርዎ። ገና ካብ ንእሽትኡ ሒዙ ዝፈልጦ፣ መጓሰ ኣቦኡ እናሓለወ ከሎ ዝፈልጦ ተመክሮ ነይርዎ። እንታይ ተመክሮ ነይሩ? ስልጣንን ሓይልን ኣምላኽ። ኣበይ ርእይዎ? ኣብ ኣንበሳን ድብን። ኣባጊዕ ኣቦኡ ክጓሲ ከሎ ኣንበሳን ድብን መጺኦም ሓንቲ ካብቲ መጓሰ ክወስዱ እንከለዉ ተዓሚቱ ሪኦም ወይ ድማ ነፍሱ ከድሕን ይሃድም ኣይነበረን። ተቐላጢፉ ጎዩ ነቶም ክበልዑ ዝመጹ ካብኦም ሃዲሙ ዘይኮነስ ንኣታቶም ኣጓዩ ጭሕሞም ሒዙ መንጋግኦም ሰይሩ ካብ ኣፍ መንጋጋ ጸላእቱ ጥሪት ኣቦኡ የናግፍ ምንባሩ፣ ኣብዚ ኩሉ ከኣ ሓይልን ስልጣንን ኣምላኽ፣ ረድኤት ኣምላኽ ዕዉት ከም ዝገበሮ እዩ ኣብ ቅድሚ ሳኦል ተኣሚኑ መስኪሩ። እቲ ኣብዚ ግዜ እዚ ረድኤተይ ዝነበረ እግዚኣብሔር፣ እቲ ኣብዚ ግዜ እዚ ሓይለይ ኮይኑ ተገልጸ እግዚኣብሔር፣ እቲ ኣብዚ ግዜ እዚ ምስ ኣራዊት ተቓሊሰ ክስዕር ሰዓሪ ዝገበረኒ እግዚኣብሔር፣ ነዚ ዘይግዙር ፍልስጤማዊ እዚ ኸኣ ኣብ ኢደይ ሓሊፉ ክህበኒ እዩ ኢሉ ክእመን ከሎ ንሰምዖ። ንዕኡ ነቲ ዘይግዙር ፍልስጤማዊ ድማ ንስኻ ብኹናትን ብቐስትን ትመጸኒ ኣለኻ። ኣነ ግና በቲ ንስኻ ተቃልሎን ትንዕቆን ዘለኻ ብስም እግዚኣብሔር ጎይታ ሰራዊት እመጸካ ኣለኹ ኢሉ ክእመን ከሎ ንሰምዖ። ስለዚ ብሩኻት ኣሕዋተይን ኣሓተይን፣ ዳዊት ካበይ ዘጥረዮ ተመክሮ እዩ እንተ ደኣ ኢልና፣ ገና ካብ ንእስነቱ ኣባጊዕ ኣቦኡ እናጓሰየ እንከሎ ዝረኣዮ ናይ እግዚኣብሔር ህልውናን ሓይልን ስልጣንን ሓይልን ኣምላኽ ተለማሚዱ ስለ ዝነበረ፣ ብኡ ምኽንያት ድማ ይመኽረና፣ እግዚኣብሔርን ሓይሉን ድለዩ። ሰብ ሎሚ ክደልዮ ዝግብኦ ነገር እንታይ እዩ እንተልና፣ ንባዕሉ ንእግዚኣብሔር፣ ንሓይሊ እግዚኣብሔር፣ ንስልጣን እግዚኣብሔር፣ ንጉስነት ኣምላኽ ክደሊ ዝግብኦ። ኣብ ገንዘቡ ኣይኮነን ሃብቱን በረኸቱን፣ ኣብ ወርቂ ኣይኮነን ሃብትና በረኸትና ወይ ሓይልና፣ ወይ እውን ኣብ ልዕሊ ዝበሉ ቤተሰብን ኣዝማድን ኣይኮነን ተስፋናን ጸግዕናን። በረኸትና፣ ተስፋና፣ ጸግዕና፣ ሓይልና ስም እግዚኣብሔር ኣምላኽና እዩ። ሃሌሉያ። ስለዚ ብሩኻት ኣሕዋተይ፣ እግዚኣብሔር ምሳኹም እንተ ደኣ ሃልዩ፣ ካብ በረኸት ዝዓቢ በረኸት ኣለኩም። እግዚኣብሔር ምሳኻትኩም ምህላው እንተ ደኣ ተረዲእኩም፣ ካብ ሓይሊ ዝዓቢ ሓይሊ ኣለኩም። እግዚኣብሔር ምሳኻትኩም ምህላው እንተ ተረዲእኩም፣ ካብ ስልጣን ዝዓቢ ስልጣን ኣለኩም። ኣብ ግዜ ጥሜት ጽጋብኩም፣ ኣብ ግዜ ጽምኣት ምርዋይኩም፣ ኣብ ግዜ ጸገማ ራህዋኹም ዝኸውን ጉስነት ኣምላኽ ምሳኻትኩም ምህላው እንተ ደኣ ተኣማሚንኩምን ተረዲእኩሞን፣ ብርግጽ እግዚኣብሔር ጓሳየ እዩ እንተ ደኣ ኢልኩም ደቂስኩም ክትሓድሩ ትኽእሉ ኢኹም። ምኽንያቱ ደቂስካ ክትሓድር ዝገብረካ ከኣልነትን ጉስነትን ናብዮትን ኣምላኽ፣ ለውሃቱ፣ ፍቕሩ፣ ምሕረቱ ክገብር ከም ዝኽእል ኣብ በረኻ ማና ዝመገበ እግዚኣብሔር፣ ኣብ ጻምእ ስፍራ ኣብ በረኻ ድማ ን5000 ሰባት መጊቡ 12 መሶብ ከልዕል ዝኸኣለ ጎይታ የሱስ ክርስቶስ ንሱ ይኽእል እዩ። ኣብ ብሉይ ኣብ በረኻ ማና መጊቡ፣ ኣብ ሓድሽ ኪዳን ድማ ኣብ በረኻ እንጌራ መጊቡ። ናይ 200 ዲናር ገንዘብ ተገዚኡ እኳ ነዚ ኩሉ ህዝቢ ክኸውን ኣይክእልን እዩ፣ ቆቁራስ እውን ኣይበጽሖምን እዩ ኣብ ዝበሃለሉ ግዜ፣ 5 ሳንቲም ከይወጸት፣ ዓቕምን ክእለትን ሰብን ከይተደለየ፣ ጉስነት ኣምላኽ የሱስ ክርስቶስ ጓሳ ምዃኑ ዝገለጸሉ በረኻ፣ ነዚ ኩሉ ህዝቢ መጊቡ፣ ብክልተ እንጌራን ሓሙሽተ ዓሳን ወይ ብክልተ ዓሳን ሓሙሽተ ጎጎን ብድላይኩም ገልቢጥኩም ረኣይዎ። እሱ ይኮነን፣ እቲ ቁጽሪ ይኮነን እቲ ዘገድስ፣ እቲ ናብኡ ዝመጸ ዘየሎ ዝመስል ሒደት ኣብ ኢዱ ምስ ኣተወ ከመይ ከም ዝበዝሕ ምፍላጥ እዩ። ብሒደት ህልውና ጥራሕ ዘይኮነሲ፣ ብዘየሎ ነገር፣ ካብ ዘየሎ ህልው ነገር ከምጽእ ዝኽእል ጓሳ ነፍሲ ሰብ፣ መጋቢ፣ ኣላይ፣ ናባይ፣ ሓላይ ምዃኑ ምእማን። ኣብ ግዜ ኹናት፣ ኣብ ግዜ ጥፍኣት፣ ኣብ ግዜ ሞት፣ ኣብ ግዜ ሽግር፣ ኣብ ግዜ ጭንቀት ድማ ስልጣንን ሓይልን ከም ዘለዎ፣ ኣብ ልዕሊ ሞት ስልጣን ዘለዎ የሱስ ወዲ ኣምላኽ፣ ካብ ምዉታት ተንሲኡ፣ መርሖ ሞትን ሲኦልን መንዚዑ፣ ንሞት ስዒረዮ ኢሉ ዝኣወጀ በይኑ የሱስ ክርስቶስ ወዲ ኣምላኽ እዩ። ስለዚ ስልጣን ኣምላኽ፣ ሓይሊ ኣምላኽ ምሳኻ ምህላው ምፍላጥካ፣ ኣንበሳ እንተገጠመ ድቢ፣ ጎልያድ እንተገጠመ ሞት፣ ከምዚ እንተኾነ ከምዚ፣ ኩሎም ጸላእትኻ ክሳዕ ሰማይ እተዓዛዘረ ሓይሊ እኳ እንተሃለዎም፣ እግዚኣብሔር ኣምላኽና ግና ካብ ሰማያት ልዕል ዝበለ ኣምላኽ እዩ። ስብሓት ንኣምላኽ ይኹን። ስለዚ እዚ ልዑል ኣምላኽ፣ ካብ ሰማያት ልዕል ዝበለ ኣምላኽ፣ ስልጣኑ፣ ሓይሉ፣ ክብረቱ ዝተኣማመነ ሰብ ኣብ ማእከል ዝኾነ ይኹን ኩነታት እግዚኣብሔር ኣሎ ክብል ይኽእል እዩ። ዳዊት ኣብ ድብን ኣንበሳን ዝረኣዮ ስልጣንን ሓይልን እግዚኣብሔር፣ ጎልያድ እግዚኣብሔር የለን እኳ እተበለ፣ እግዚኣብሔር ኣሎ ኢሉ ዳዊት። ካብ ማእኸልኩም ንዓይ ክስዕረኒ ዝኽእል ሰብ ኣምጽኡ እሞ ይግጠመኒ፣ ክኽእለኒ ዝኽእል ሰብ የለን፣ ክስዕረኒ ዝኽእል ሰብ የለን ኢሉ እኳ እንተጨደረ ጎልያድ ኣሎ ኢሉ ዳዊት። ምኽንያቱ ኣብ ማእኸሎም ኣብ ቤት እስራኤል ብቑመት ክንዕቅን ከለና፣ ብብቕዓት ክንዕቅን ከለና፣ ብቑዕን ልዕሊ ኩሎም ብመንኮቡ ጸብለል ዝበለን ሰብ ኮይኑ እተመርጸ ንንግስነት ዝተሓርየ ሳኦል ኣሎ። ነገር ግን ሳኦል ካብ ማእከል እስራኤል ካብ መንኮብ ንላዕሊ ጸብለል ዝበለ ሰብኣይ እኳ ተኾነ፣ ምስ ጎልያድ ክተረኣዮ ከለኻ ግና ጎልያድ ካብኡ ጸብለል ዝበለ ዝዓበየ ክእለትን ብቕዓትን ዘለዎ ሰብ ኮይኑ ተረኺቡ። ስለዚ እቲ ካብ ማእከል ኩላ ቤት እስራኤል ጸብለል ዝበለ ቆማት ሳኦል ኣይክእሎን እየ ኢሉ። ንመን? ንጎልያድ። ሎሚ ንኣኻትኩም ኣብ መንገዲ ህይወት ጎልያድ ዝኾነኩም፣ ተገቲሩ ማእከል መገዲ ምሕላፍ ዝኸልኣኩም፣ ብቑመቱ፣ ብግዝፉ፣ በጽዋሩ፣ ብሓይሉ፣ ብብቕዓቱ፣ ብተመክሮኡ፣ ብኽእለቱ ሰማይ ዝበጽሐ ዝመስል፣ ምስዚ ደኣ እሞ መን ክግጥም ይኽእል እትብልዎ ዘበለ ኩሉ መዐቀኒኡ ክነግረኩም። ክሳዕ ሰማይ እተዓዛዘር ሓይሉ፣ ኣብ መንጎ ሳኦልን ኣብ መንጎ ጎልያድን ዘሎ ምትዕቕቓን ዘይኮነ፣ ዓቐን ጸላእትና ዝዕቀን በቲ ንሕና እንርእዮ ዓይኒ፣ ዓቐን ጸላእትና ዝዕቀን፣ ብቕዓት ጸላእትና ዝዕቀን በቲ ንሕና እንሰምዖ ምግብባዖም ኣይኮነን። ነገር ግን በቲ ንሰማያት መሊኡን ከዲኑን ዘሎ ዘለኣለማዊ ኣምላኽ እዩ ዝዕቀን። ብዘለኣለምነት ዘለኣለማዊ እግዚኣብሔር፣ ብሓይሊ ሓያል እግዚኣብሔር፣ ብስልጣን በዓል ስልጣን እግዚኣብሔር እዩ። ሃለሉያ። ስለዚ ጸላእትኹም ክትዕቅንዎም ከለኹም ብዓይንኹምን ብእዝንኹምን ኣይትዓቅንዎም። ብዓይንኹምን ብእዝንኹምን ኣይትሰድርዎም፣ ኣይትመትርዎም። ነገር ግን ብኹሉ ከኣልነት እግዚኣብሔር ረኣይዎም። ብጉስነት ኣምላኽ እንተሪኢኹሞ ምድረ በዳ ገነት እዩ። ብሓይሊ ኣምላኽ እንተሪኢኹሞ ጎልያድ ቅንጣብ ቆጽሊ እዩ። ክሳዱ ከም ዝቐንጠቦ ማለት እዩ። ቅንጣብ ቆጽሊ። ንቆጽሊ በጻብዕትኻ ኢኻ ቅንጥብ ተብላ። ንዕምባባ በጻብዕትኻ ኢኻ ምሕው ተብላ። ስለዚ ኩሎም ጸላእትኹምን ጸላእቲ እግዚኣብሔርን ኣብ ቅድሚ ስልጣኑን ሓይሉን በጻብዕ ከም ዝምሖ ንእሽቶ ዕምባባ እዮም። ስለዚ ብሓይሊ ኣምላኽን ብስልጣን ኣምላኽን ጸላእትኹም ተዓቂንኩም ብኣምላኽ ዕሩፍ ህይወት ይህልወኩም። ዳዊት እዚ እዩ እቲ ዘርእየና። ኣምላኽ ምስኡ ከም ዘሎ ስለ ዝፈልጥ በትርኻን ምርኩስካን የጸናንዓኒ እዩ። ስልጣን ኣምላኽ ተረድአ ሰብ ዝብሎ ቋንቋ እዚ እዩ። ንስኻ ምሳይ ኢኻ እሞ ረኣዩ ህልውና እግዚኣብሔር ኣብ ማእከል ርባ ርባ ድነሞት ህልውና እግዚኣብሔር። ሃለሉያ። ስለዚ ህልውናኻ፣ በትርኻ፣ ስልጣንካ፣ ሓይልኻ ምሳይ ስለ ዘሎ ብርባ ርባ ድነሞት እኳ እንተኸድኩ ንኽፉእ ዝበሃል ኣይፈልጦን እየ። ክፉእ መን እዩ? ዝሓለፈ ነጊረኩም እየ፣ ዲያብሎስ። ካብቲ ክፉእ ክትሕልዎም እምበር ካብ ዓለም ክትወፅኦም ኣይኮንኩን ጽሊ ዘለኹ ኢሉ ጎይታና የሱስ ክርስቶስ። ብዘላ ዓለም በቲ እኩይ ተታሒዛ ኣላ ኸዓ ኢሉ መሊሱ ብመልእኽቲ ዮሃንስ 5 ምዕራፍ ፍቕዲ 19። ኣብዛ በቲ እኩይ ተታሒዛ ዘላ ዓለም እምበኣር ክትነብር ኣኽኢሉካ ዘሎ ክእለትን ብቕዓትን ናትካን ናተይን ኣይኮነን። እንታይ ደኣ? ብማእኸል ሩባ ድነ ሞት እኳ እንተኸድኩ ክፉእ ኣይፈርህን እየ ዝበለሉ ዳዊት ጉስነትን ስልጣንን ሓይልን ኣምላኽ እምበር። እግዚኣብሔር ሽሙ ንዘለኣለም ዓለም ብሩኽ ይኹን። ኣሜን። ሳልሳይ ነጥቢ። እዚ ድሕሪ ምባሉ ዳዊት ኣብ ሳልሳይ ነጥቢ ዝገልጾ ሓሳብ ክልተ ነጥብታት እየን። እዘን ክልተ ሓሳብ እንታይ እየን? ንርእሰይ ብዘይቲ ትለኽዮ፣ ጽዋአይ ይጅርብብ ኣሎ ይብል። እዚ ኸ እንታይ ማለት እዩ? ኣብተን ክልተ ቀዳሞት ሓሳብ ጉስነት ኣምላኽን ስልጣንን ሓይልን ኣምላኽን ርኢና። ኣብዛ ሳልሰይቲ ሓሳብ እዚኣ ኸ እንታይ ንርኢ? ንርእሰይ ብዘይቲ ትለኽዮ፣ ጽዋአይ ይጅርብብ ኣሎ ክብል ከሎ ኣብዚ ድርሰት መዝሙር ዳዊት እንታይ ኢና ንርኢ? ግዜ ይበልዓልኩምን እየ። እዚ ሓሳብ እዚ ዘርእየና ብክርስቶስ ዝርከብ ሓድሽ ህይወት እዩ። ርእስኻ ብዘይቲ ምልካዩ ተሓድሶ መንፈሳዊ ህይወት ኢለኩም ነይረ። ተሓድሶ ነፍሳዊ ህይወት። ኣብቲ ነፍሲ ዝበሃል ወይ ከዓ ርእሲ ዝበሃል ክፍሊ መንነት ሰብ ካብ መዕበያ ሰኒቕናዮን ሒዝናዮን ወሪስናዮን ዝመፀና ማእለያ ዘይብሉ ጓሓፍ ኣሎ። ምስ ሓሳብ ኣምላኽ ክረአ፣ ብሓሳብ ኣምላኽ ክምዘን ከሎ ካብ ምዉት ኣረጊት መንነትናን ምዉት ሰብናን ወይ ከዓ ካብቲ ምዉት ግብሪ ሒዝናዮ ዝመፀና ናይ ምዉት ግብሪ ባህርያት ኣብ ሰብነትና፣ ኣብ ነፍስና ኣሎ። ነዚ ክሓጽቦን ከጽርዮን ዝኽእል ማይ ኣሎ። ነዚ ክሓጽቦን ከጽርዮን ዝኽእል ሓዊ ኣሎ፣ መንፈስ ቅዱስ። ድሕሪ እዚ ጽዋአይ ይጅርብብ ዝብል ቃል ከዓ ድሕሪ ትንሳኤ ኢየሱስ ክርስቶስ ወይ ከዓ ብትንሳኤ ኢየሱስ ክርስቶስ ዝርከብ ሓድሽ ህይወት፣ ወሓዚ ህይወት፣ ህይወት ኣምላኽ ዘወ ዝብል ሓሳብ ከም ዘስምዓና ኣብ ዝሓለፈ ትምህርትና ሰሚዕና ነርና። ስለዚ ብሓፈሻ እዚ ክንሪኦ ከለና ብክርስቶስ ዝርከብ ሓድሽ ህይወት የመልክተና። እግዚኣብሔር ሽሙ ንዘለኣለም ብሩኽ ይኹን። ኣብ ብሉይ ኪዳን ኮይኑ ዳዊት ዝሪኦ ዝነበረ መንፈሳዊ ምስጢር እዚ እዩ። ሰብ ብክርስቶስ የሱስ ሓድሽ ህይወት ከም ዝረክብ፣ ሰብ ብሓይሊ መንፈስ ቅዱስ ሓድሽ ህይወት ከም ዝረክብ፣ ብሓይሊ መንፈስ ቅዱስ ዝተሓደሰ ህይወት፣ ብትንሳኤ ክርስቶስ ካብ ምዉታት ድማ ወሓዚ ዝኾነ ኣምላኻዊ ህይወት፣ ዘለኣለማዊ ህይወት ንሰብ ከም ዘለዎ፣ ሰብ ብዘይ እዚ ህይወት እዚ ክነብር ከም ዘይክእል የመልክተና። የሱስ ይመስገን። ሳልሳይ፣ ይቕሬታ፣ እዚ ሳልሳይ ሓሳብ እዚ ይመስል። ራብዓይ ነጥቢ እንታይ የርእየና? ራብዓይ ክልተ እየን ተሪፈናና ዘለዋ ካብቲ 12 ምህሮ፣ እዘን ናይ መጠረሽታ ሎሚ ንርእየን ምህሮ ማለት እየን። እሰን ድማ ከምዚ ይብላ፣ ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ ይብል ዳዊት። እግዚኣብሔር ሽሙ ንዘለኣለም ብሩኽ ይኹን። እዚ ሓሳብ እዚ ድማ ብክርስቶስ የሱስ ዝርከብ ነባሪ ህይወት የርእየና። እታ ሳልሰይቲ ሓሳብ ብክርስቶስ የሱስ ዝርከብ ሓድሽ ህይወት፣ ምድሓን፣ ሓድሽ ፍጥረት ምዃን፣ ዳግም ምውላድ፣ መሰል ውልድነት ምርካብ፣ ናይ ኣምላኽ ምዃን የመልክተና። እታ ራብዓይትን ዛዛሚትን ሓሳብ ድማ ብክርስቶስ የሱስ ዝርከብ ነባሪ ህይወት። እታ ቀዳመይቲ ሓድሽ ህይወት ክትከውን ከላ፣ እዛ ካልኣይትን ዛዛሚትን ድማ ነባሪ ህይወት። እዚ ምዃኑ ብመስርዕ ምቕማጡ ዘደንቕ ነገር እዩ። ነዚ ኣቀማምጣ መስርዑ ባዕሉ ዳዊት ክትሪኦ ከለኻ፣ ኣጸሓሕፍኡ ከመይ ዝኣመሰለ ርጡብ፣ ከመይ ዝኣመሰለ ብሱል፣ ከመይ ዝኣመሰለ ዓሚቕ መንፈሳዊ ሰብ ምንባሩ ክትርዳእ የኽእለካ። ከመይ ዝኣመሰለ ናይ እምነት ሰብ ምንባሩ ክትርዳእ የኽእለካ ዝበልኩኹም። ረኣይወን ዘን ክልተ ሓሳብ ናይ መጠረሽታ፣ ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን ክብል ከሎ፣ ሳህልን ምሕረትን እግዚኣብሔር ሓለዋ እዚ ሰብ እዚ ኮይነን ካብታ ዝደሓነላ ኣብ ጉስነት ኣምላኽ ዝኣተወላ ማለት እዩ ግዜ ጀሚሩ ኩሉ ዘመን ህይወቱ ዕቁብ፣ እተሓለወ፣ እተኸበ፣ ስግኣትን ምዩቕታን ዘይብሉ፣ ርግኣትን ሰላምን ዝመልኦ ህይወት ሒዙ ወይ ከዓ መሪሑ ዝነብር ሰብ ምንባሩ ክንሪኦ ንኽእል። ከመይ? ወትሩ እዋን ካብ ህይወተይ ዘይፍለ ኢሉ ዳዊት ዝኣምኖ ዘሎ ሳህልን ምሕረትን ኣምላኽ ዝበሃል ሓለዋ እዩ። ሃሌሉያ! ስብሓት ንኣምላኽ ይኹን። ትርእይዎ ኣለኹም? ብክርስቶስ ዝርከብ ነባሪ ህይወት ማለት ህይወት ብምሉኡ ካብቲ ናብ መንገዲ ምድሓን ዝኣተናሉ፣ ብክርስቶስ የሱስ ምድሓን ረኺብና ካብ ሞት ናብ ህይወት ምስ ሰገርና መዓልቲ ጀሚሩ ኣብ ህይወትና ዝኽሰት ወይ ዝኽፈት ሓድሽ መገዲ ኣሎ። ናብዚ መገዲ እዚ ምስ ኣተኻ፣ እዚ መገዲ እዚ የማኑ ጸጋሙ፣ ቅድሙ ድሕሩ ኣብ ሓደ ሓለዋን ኣብ ሓደ ምሕረትን ምኽላልን ትኣቱ። እዚ ሓለዋ እዚ እንታይ ይበሃል? ምሕረትን ሳህልን። ሃሌሉያ! በጃኻትኩም ኣቕልብዎ ንቃል እግዚኣብሔር፣ ኣስተውዒልኩም ስምዕዎ። ሰብ እየ ዝብለኩም ዘለኹ፣ ናብ ክርስቶስ የሱስ ብንስሓ ምስ ተመልሰ፣ ወንጌል ጎይታና የሱስ ሰሚዑ ብንስሓ ክርስቶስ የሱስ ጎይታን ኣምላኽን ገይሩ ኣብ ህይወቱ ምስ ተቐበለ፣ ሽዑ ሽዑ ዝቀባበሎ ነገር ኣሎ። ኣበይ እዩ ዝኣቱ? ኣብ ሳህልን ምሕረትን ይኣቱ። ሃሌሉያ! እዞም ክልተ ሓጹራት እዚኦም የማነ ጸጋም ናይቲ ህይወት ሰብ ሓጺሮም፣ ብድሕሪኡ ድማ ኮይኖም ከቢቦም መሪሖምዎ ዝኸዱ ሳህልን ምሕረትን ዝበሃሉ ሓለዋ እግዚኣብሔር እዮም። እዞም ክልተ ሓለዋ እግዚኣብሔር ኣብ ባህሪ እግዚኣብሔር ዓብዪ ጽልዋ ዘለዎም ወይ ዓብዪ ተርእዮ ዘለዎም እዮም። ክንድሕን ከሎና ከይተረፈ ምድሓን ዝረኸብና፣ ሕድገት ሓጢኣት ዝረኸብና ብምሕረቱ እዩ፣ ብሳህሉ እዩ። እዚ ሳህልን ምሕረትን እግዚኣብሔር ምስ ኣቦ ዓሪቑና። እዚ ሳህልን ምሕረትን እግዚኣብሔር ሕድገት ሓጢኣት ኣውሂቡና። ስብሓት ንኣምላኽ ይኹን። ሳህልን ምሕረትን እግዚኣብሔር ናይ ኣምላኽ ገይሩና። ሳህልን ምሕረትን እግዚኣብሔር ገንዘብ ኣምላኽ ገይሩና። ሳህልን ምሕረትን እግዚኣብሔር ጥሪት ኣምላኽ ገይሩና። ሳህልን ምሕረትን እግዚኣብሔር ውሉድ ኣምላኽ ገይሩና። ሳህልን ምሕረትን እግዚኣብሔር መንግስቲ ኣምላኽ ክንወርስ ኣኽኢሉና። እሞ ሕሰቡ። ብሳህሉን ብምሕረቱን ሕድገት ሓጢኣት ካብ ረኸብና፣ ብሳህሉን ብምሕረቱን ውሉድ ኣምላኽ ካብ ኮንና፣ ብሳህልን ብምሕረቱን ገንዘብ ኣምላኽ ካብ ኮንና፣ ብሳህልን ብምሕረቱን ጥሪት ኣምላኽ ካብ ኮንና፣ ብሳህልን ብምሕረትን ርስቲ ኣምላኽ ካብ ኮንና፣ ብሳህሉን ብምሕረቱን መንግስቲ ኣምላኽ ካብ ወረስና፣ እዚ ሳህልን ምሕረትን እዚ ካብ ሞት ኣውፂኡ ናብ ህይወት ምስ ኣስገረና፣ ኣብ መገዲ ይሓድገና ድዩ? መልስኹም ክጽበ። ነቲ ክንወርሶ ኢሉ ዘምጻና መንግስቲ ከይወረስና ገና ኣብ ምድሪ ከለና፣ ገና እቲ መገዲ እቲ ጉዕዞ ከይተወድአ ከሎ ኣብ መገዲ ሓዲጉና እቲ ተባህለ ከይተወርሰ ንተርፍ ዲና? ሳህሉን ምሕረቱን ሕድገት ሓጢኣት ምስ ኣውሃበና፣ ተመሊሱ ሓጢኣትና ክቑጸር፣ ተመሊስና ምስ በደልና ክንከውን፣ ተመሊስና ሞት ከስግኣና፣ ተመሊስና ንገሃነም ክንፍረድ ይሓድገና ድዩ? መልስኹም ክጽበ። ሕጂ እውን ክትእመንዎ ዘለኩም ሓቂ ስለ ዝኾነ። ዳዊት ክጅምር ከሎ ብጉስነት ኣምላኽ ተኣማሚኑ ጀሚሩ። ክውድእ ከሎ ኸዓ ብሳህልን ምሕረትን ኣምላኽ ተኣማሚኑ ኣብ ቤት ኣምላኽ ክነብር ኢሉ ወዲኡ። ዝገርም ዘደንቕ ሓሳብ እዩ። ረኣይዎ። ኣብቲ ቀዳማይ ክፋል ድርሰት ናይዚ መዝሙር እዚ ክትርእዩ ከለኹም ሰለስተ ነገራት ከርእየኩም። ኣብዚ ቀዳማይ ክፋል ማለት እታ ቀዳመይቲ ኢልና ጉስነት ኣምላኽ ዝበልናያ ሓሙሽተ ነጥቢ ሒዛ ዘላ፣ ንሳ ተኲርና ክንሪኣ ከለና ሰለስተ ነጥብታት ተርእየና። እንታይ እንታይ እየን ንሰን? ሓደ፣ ኣቕሊብኩም ስምዑኒ በጃኻትኩም። የውዕለኒ ዝብል ቃል። ክልተ፣ የህድኣኒ። ሰለስተ፣ ይመርሓኒ ኢሉ ኮንፈስ ይገብር ኣሎ ዳዊት። ይእመን ኣሎ። ይእውጅ ኣሎ። ምስ ተረድኦ እቲ ናይ ኣምላኽ ጉስነት፣ ጉስነቱ ኣብ ህይወቱ ምስ ተቐበለ፣ የውዕለኒ፣ የህድኣኒ፣ ይመርሓኒ ዝብሉ ቃለ ምእማናት ዘይትስፉዋት ወይ ድማ ዘይትጽቢታውያን ውዱኣት ነገራት፣ ኣብ መስርሕ ዘለዉ ዛጊት እናኾኑ ይኾኑ ዘለዉ ነገራት ይገልጽ። እንታይ እዩ እዚ ሓሳብ እዚ? እዚ ዝበልክዎ ብግቡእ ተረዲእኩም እንተ ደኣ ኮይኑ ወይ ክርዳእኩም እንተኾይኑ፣ እተን ሓሙሽተ ነጥቢ ጉስነት ኣምላኽ የርእየና ዝበልኩኹም፣ ቀዳማይ ኢለ ዝጠቐስክወን ኣብ ትሕቲኣ ዘለዋ ሓሙሽተ ነጥቢ ረኣይወን። ተረዲእኩም እንተ ደኣ ኮይኑ ዝብሎ ዘለኹ እስከ ግለጹለይ። እንታይ ማለት እዩ? ንኣብነት እታ ቀዳመይቲ ካብዘን ሰለስተ የውዕለኒ ክብል ከሎ እንታይ እዩ የውዕለኒ? ኣበይ ኢልኩም ተወከሱ ክትረኽብዋ ቀላል እያ። የውዕለኒ ኢሉ ኣምላኽ መውዓሊ ምዃኑ ተዛሪቡ ኣሎ። ኣበይ የውዕለኒ ይብል ኣሎ? ኣብ ልሙዕ ሸኻ። እታ ቃል ምርኣይ ጥራሕ እኮ እያ። ተግባር እግዚኣብሔር ክገልጽ ከሎ የውዕለኒ ካብ ዝበለን ሓንቲ ኣብ ልሙዕ ሸኻ፣ ዝጎድለኒ የብለይን ኣብ ልሙዕ ሸኻ የውዕለኒ ይብል። ክብሪ ንኣምላኽ ይኹን። እታ የህድኣኒ ትብል ዘላኸ ኣብታት ቁጽሪ 4 እንድሕር ዳሪኹም ንሱ ንነፍሰይ የህድኣ ይብለኩም። ወሪድኩም እታ ናይ መጠረሽታ ሓምሸይቲ ክትርእይዋ ከለኹም ይመርሓኒ ትብል ቃል ከኣ ትርእይዋ። ምእንቲ ስሙ ኢሉ ይብል ብመገዲ ጽድቂ ይመርሓኒ። እምበኣር ረኣዩ። ዝጎድለኒ ከይህልወኒ ኣብ ልሙዕ ሸኻ የውዕለኒ። ሻቕሎትን ጭንቀትን ከይከበኒ ነፍሰይ የህድኣ ወይ የህድኣኒ። መገደይ ድማ ጎደና ጽድቂ እዩ፣ ብመገዲ ጽድቂ ይመርሓኒ ይብል ኣሎ ዳዊት። ስብሓት ንኣምላኽ ይኹን። ኣብ ክርስትና ንኣቱ ኣለና እምበር፣ ክርስቶስ ንቕበል ኣለና፣ ጎይታ ንቕበል ኣለና ንበል። ጉስነቱ ክንቅበል ኣብ ጎይታ ክንመጽእ ኣለና። ጉስነት ኣምላኽ ክረኽቡ ዝኽእሉ ኣብቲ መጓሰ ዝኣተዉ እዮም። መጓሰ ኣምላኽ ድማ ህዝቢ ኣምላኽ እዩ። ስለዚ ናብ መጓሰ ኣምላኽ ንምእታው ናብቲ ጓሳ ነፍስና ምምላስ እዩ መጀመርያ ዝነግረና። ናብቲ ሓላው ነፍስኹምን ጓሳኹምን ተመሊስኩም ኣለኹም ስለ ዝብል ቃል እግዚኣብሔር። ስለዚ ብንስሓ ሰብ ናብ ኣምላኽ ምስ ተመልሰ ናበይ ይኣቱ? ናብ ጉስነት ኣምላኽ። እምበኣር ንስኻ ንስኽን ናብ ጉስነት ኣምላኽ ምስ ኣተኹም፣ እዘን ሓሙሽተ ነጥቢ ረኺብኩመን። እንታይ? እግዚኣብሔር ጓሳኹም ክኸውን ምስ ጀመረ፣ ቀዳማይ ነጥቢ፣ ናብኡ ምስ ኣተኹም እግዚኣብሔር ጓሳኹም ኮይኑ፣ ማለት ሓላፍነት ናይ ህይወትኩም ኣምላኽ ወሲድዎ። እስከ ምሳይ ኮንኩም ከም ዝበሉ፣ ካብታ ኣብ ክርስቶስ የሱስ ምእማን፣ ብምእማን ናብ ክርስቶስ፣ ናብ ኣምላኽ ዝመጻኹላ መዓልቲ ጀሚሩ፣ ካብታ ብንስሓ ናብ ኣምላኽ ብክርስቶስ ተመለስኩላ መዓልቲ ጀሚሩ፣ እግዚኣብሔር ብክርስቶስ የሱስ ጓሳይ ኮይኑ እዩ ኢልኩም ተኣመኑ እስኪ። እግዚኣብሔር ጓሳይ እዩ። በቃ፣ ጎይታ ምስ ተቐበልኩም እግዚኣብሔር ጓሳኹም ኮይኑ ኣሎ። መጽሓፍ ቅዱስ ስለ ዝበሎ እዩ፣ ኣነ ስለ ዝበልኩ ኣይኮነን። ዳዊት ከምኡ እዩ ዝምህረና። እግዚኣብሔር ጓሳ ነፍሰይ ኮይኑ ኣሎ ማለት ኣብ ህይወተይ ምሉእ ብምሉእ ብዛዕባይ፣ ብዛዕባ ዘድሊ ዘበለ ኩሉ ዝሓሊ፣ ዝሓስብ፣ ሓላፍነት ዝወስድ ንሱ ኮይኑ ኣሎ። ኣነ ሕጂ ምንም ብዛዕባ ርእሰይ ክሓስብ ዘይክእል ሰብ ኮይነ ኣለኹ። ቀደም ብዘይ ኣምላኽ ክነብር ከለኹ ንርእሰይ ከሕድራ ብዙሕ ይጭነቕ፣ ብዙሕ ይጽዕር፣ ብዙሕ ዓቕለይ ይጸበኒ፣ ተስፋ ቆርጽ፣ ጽባሕ እንታይ እዩ እናበልኩ ድማ እሻቐል ነይረ። ሕጂ ግን ኣምላኽ ጉስነት ህይወተይ፣ ሓላፍነት ናብዮት ህይወተይ ወሲድዎ ስለ ዘሎ ዝናብየኒ እግዚኣብሔር እዩ ኢልካ ምህዳእ ማለት እዩ። ካልኣይ፣ ናብቲ ካልኣይ ቅድሚ ምኻደይ፣ ኣብዚ ጉስነት እዚ ምስ ኣተና፣ ኣምላኽ ጓሳ ህይወትና ምስ ኮነ፣ እቲ ካልኣይ ክንሪኦ ከለና፣ ድሕሪ ጉስነት ኣምላኽ ይብለና መጽሓፍ ቅዱስ፣ ዝጎድለኒ የብለይን። ብጥዕና ጥዕናይ ምሉእ፣ ብቁጠባ ቁጠባይ ምሉእ፣ ብሰላም ሰላመይ ምሉእ፣ ብሓጎስ ሓጎሰይ ምሉእ፣ ብሩፍታ ሩፍታይ ምሉእ፣ ብዕረፍቲ ዕረፍተይ ምሉእ፣ ብቕሳነት ቅሳነተይ ምሉእ። እንታይ እሞ ክንብል? ብኹሉ ሸነኽሲ እግዚኣብሔር ይጓስየኒ ስለ ዘሎ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ መን እቲ ጓሳ ይብል ዳዊት። ስብሓት ንኣምላኽ ይኹን። ከምዚ ኢሉ እምበኣር ኣብ ጉስነት ኣምላኽ ተኣማሚኑ ዝጀመረ ህይወት ኣብ መገዲ ኣይጠፍእን እዩ። ኣብ መገዲ እዚ ጉስነት እዚ ኣይጎድልን እዩ። ክውድእ ከሎ ኸ እንታይ ይብል ዳዊት? እዚ ዘይጎድል ህይወት ሒዝዎ ስለ ዝኸይድ ዘሎ፣ ኣብ መጀመርያ የውዕለኒ፣ የህድኣኒ፣ ይመርሓኒ ዝብላ ሰለስተ ምእማናት ተኣሚኑ። ኣብ መወዳእታ ሓሳቡ ድማ ክስዕባኒ እየን ክነብር እየ ብዝብል ሓሳብ ከኣ ዛዚሙ። ስብሓት ንኣምላኽ ይኹን። ትርእይዎ ኣለኹም እቲ መዝሙር? መጀመሪኡን መእሰሪኡን ትርእይዎ ኣለኹም? የውዕለኒ እዩ፣ የህድኣኒ እዩ፣ ይመርሓኒ እዩ ኢሉ ብምእማን ጀሚሩ። ኣብ መጠረሻ ድማ ይግበረለይ፣ ይኹነለይ፣ ኣምላኽ ይሓግዘኒ ዘይኮነሲ ክስዕባኒ እየን፣ ርዱእን ርግጽን ፌርማ። እንደገና ክነብር እየ፣ ምሉእን ምትእምማን ዘለዎን ርግጽነት። እንታይ እዩ ክስዕቦ? ሳህልን ሓቅን ኣምላኽ ወይ ሳህልን ምሕረትን ኣምላኽ ክስዕበኒ እዩ። ብሓቂ ሳህልን ምሕረትን ክስዕባኒ እየን። እተን ዝጀመራ ናብ ጉስነት ዘእተዋ ንሳህልን ምሕረትን ኣምላኽ ኣብ ኩሉ ዘመን ህይወተይ ክስዕባኒ እየን እዩ ዝብል ዘሎ። ኣየቋርጽን እዩ ኣብ ህይወተይ ዝብል ዘሎ። ደው በሉ ብዚኣ እምበኣር። ክንደይ ካብቶም ኣብ ሓድሽ ኪዳን ብክርስቶስ ኣሚንና ዘለና ሰባት ኢና ምሕረት እግዚኣብሔርን ሳህሉን ካብ ህይወተይ ፈጺሙ ኣየቋርጽን እዩ፣ ክሳብ ካብ ምድሓነይ ካብዛ ምድሪ ክሳዕ ዝሓልፍ ናይ ዘለኣለም ህይወት ቤተይ ክሳዕ ዝወርስ ዘየቋርጽ እዩ፣ እዚ ሳህልን ምሕረትን ኣምላኽ ኣብ ህይወተይ ኣየቋርጽን ኢሎም ዝኣምኑ ሰባት ክንደይ እዮም? ክንደይ ኢኹም? ክንደይ ከም ዝኣምኑ፣ ክንደይ ድማ ዘይኣምኑ ኣመንቲ ምዃንና መታን ክትፈልጡ ጸሎትና ንስማዓዮ ተመሊስና። ስብከትና ንስማዓዮ ተመሊስና። ዘረባና ንስማዓዮ ተመሊስና። እንታይ እዩ ዘረባናን ስብከትናን? ምስቶም ዝድሕኑ ሰባት ይጸንብረና። ኣብቲ መወዳእታ ክዳንና ኣጽሪና ክንርከብ ጎይታ ሓግዘና፣ ርድኣና። ከምኡ ዶ ኣይኮነን ጸሎትና? ብመዓልቲ ምግላጽካ ነቒሐ ክርከብ ኣምላኽ ሓግዘኒ እናበልና ዶ ኣይኮናን እንነብዕ? መልሹለይ ብሩኻት። ከምኡ ድዩ ጸሎትና? ወኣምላኽ ርድኣኒ፣ ወኣምላኽ ሓግዘኒ፣ ወእግዚኣብሔር ብቑዕ ኮይነ ክርከብ ክኽእል ደግፈኒ እናበልና ዶ ኣይኮናን ንጽሊ? እዚ ጸሎት እዚ እምነት ዶ ስግኣት ዝተመልአ እንታይ ይመስለኩም? ብመዓልቲ ምግላጽካ ደው ኢለ ክርከብ፣ ብመዓልቲ ምግላጽካ ነቒሐ ክርከብ፣ እታ መዓልቲ ከም ሰራቒ ክትመጽእ ከላ ከም ሰራቒ ከይትመጸኒ ዝብሉ ጸሎታትና ስግኣት ድዮም ዘርእዩ ወይስ እምነት? ምላሽኩም ክጽበ። ድኻምኩም ብርታዐኹም ናትኩም እዩ፣ ኣይገድሰንን እዩ ንሱ። ብዛዕባኡ ኣይኮንኩን ዝዛረብ ዘለኹ፣ ክነግረኩም እየ ከኣ ብዛዕባኡ። እዛ ጸሎት እዚኣ ጥራሕ መልሹለይ። ስግኣት ተመልአት ጸሎት ድያ እምነት? እንታይ ይመስለኩም? ፈቲና ጸሊና ስግኣት ተመልአ ጸሎት እዩ። እምነት ክንብሎ ኣይንኽእል ኢና። ፈጺሙ እምነት ተመልአ ጸሎት ኣይኮነን ጸሎት እዚ። ትብልዎ ከም ዘለኹም ድኻምና ስለ ንፈልጥ ኢና። እወ፣ እዚ ኸኣ እቲ ድኻምና እንብሎ ዘለና ድኻም ምርዳእና ምዃኑ ክነግረኩም። ናይ ብዙሕ ሰብ ሽግር ንሱ እዩ። ኣነ ድኹም ሰብ እየ፣ ኣነ ዘይጠቅም ሰብ እየ፣ ኣነ ከም ሰብ እየ እሞ ጎይታ ርድኣኒ ንብል። እንታይ ይመስለና ኣሎ ማለት እዩ ይመስለኩም ኣሕዋተይ? ብቓል ኣምላኽ ዘለና ምርዳእ ድኹም ምዃኑ ከረድኣኩም። መንግስቲ እግዚኣብሔር ብሓይልና ከም እንኣትዎ። ዋ፣ ዘጀመረና ሓይልና ድዩ? ጎይታ ክንቅበል ዝገበረና ሓይልና ድዩ? ካብ ካልኦት ኣሕዋትና ተፈሊና ብንስሓ ክንምለስ ዝገበረና ምሩቓት ስለ ዝነበርና ወይ ድማ ጥዑያት ሰባት ስለ ዝኾንና ወይ ብቑዓት ሰባት ስለ ዝኾንና ድዩ? ኣይኮነን። ኣነ ሓረኹኹም እኮ ኢሉ ጎይታና የሱስ ክርስቶስ። ንስኻትኩም ኣይኮንኩምን። ከምኡ እኮ እዩ ዝብል ቃል ኣምላኽ ወንጌል ዮሃንስ። ኣነ ሓረኹኹም። ስለዚ እምበኣር ኣሕዋተይ፣ ጎይታ ባዕሉ ሓርዩና እምበር፣ ንሕና ብርቱዓት ስለ ዝኾንና ኣይኮናን ካብ ዓለም ወጺና። ንሕና ብርቱዓት ስለ ዝኾንና ኣይኮናን ካብ ኣጽፋር ዲያብሎስ ሃዲምና ወጺና ጎይታ ክንቅበል ክኢልና። ስለዚ ክንጅምር ከለና ጉስነቱን ምሕረቱን እዩ ነጊረኩም ኣለኹ። ብምሕረቱ ኢና ድሒንና፣ ብምሕረቱ ኢና ተዓሪቕና፣ ብምሕረቱ ኢና ድማ ሕድገት ሓጢኣት ረኺብና፣ ብምሕረቱ ኢና ውሉድ ኣምላኽ ኮይንና። ግርም፣ እሞ ኣብ ማእኸል ደኣ ሓይሊ እንታይ ኣድልይዎ? ክንጅምር ሓይሊ ካብ ዘየምጻና፣ ክንውድእ ከለና ሓይሊ ንምንታይ ኣድልየና ኣሎ? ሰብ ብሓይሉ፣ ብክእለቱ፣ ብጽድቁ ዶ ክጸድቕን ምድሓን ህይወት ክረክብን ይኽእል እዩ? ከምቲ መጀመርያ ምድሓን ክንረክብ ብሓይልናን ብክእለትናን ዘይረኸብናዮ፣ ብመንፈሰይ እምበር ብሓይልን ብክእለትን ኣይኮነን ዝብለና ቃል እግዚኣብሔር፣ ህይወት ክንዛዝሞ ከለና ድማ ብመንፈሱ፣ ብረድኤቱ፣ ብምሕረቱ ደኣ እምበር መዛዘም ህይወትና ድማ በላ ጀሚረካ ኣለኹ እሞ ብሓይልኻን ቅልጽምካን ብብርክኻን ውጻያ ኢሉ ዝሓድግ ኣምላኽ የብልናን። ዳዊት እዚ ሓሳብ እዚ እዩ ዘርእየና ዘሎ። ናይ መብዛሕትና ጉድለት ድማ ዋላ እቶም ተዛረቡ ጥራሕ ይዛረቡ እምበር፣ እቶም ስቕ ዝበልኩም እውን ወርሓት ኮንኩም ዋላ ስቕ እንተበልኩም፣ ውሽጥኹም ግና እቲ ዝፈልጦ ሓቂ እዚ እዩ። ኣነ እሞ ድኹም እንድየ፣ ኣምላኽ ተዘይረዲኡንስ እንታይ ክገብር ይኽእል ትብሉ። ቀደም እውን ኣምላኽ ረዲኡና ኢና መጺና እምበር፣ ብርቱዓት ስለ ዝኾንና ኣይኮናን ናብ ጎይታ መጺና። መጀመርያና ድኹማት፣ ማእከልና ድኹማት፣ መወዳእታና ድኹማት። ግን ኣቱም ሰብ ቆሮንቶስ፣ ንስኻትኩም እኳ ድኹማት ተኾንኩም፣ ኣምላኽ ኣባኻትኩም ብርቱዕ ምዃኑ ኣይትፈልጡን ዲኹም ተጻሒፉ ኣሎ። እቲ ዝጸውዓና ግን ብርቱዕ እዩ። እሱ ኢና ንዛረብ ዘለና ካብ መጀመርያ። ስለዚ እምበኣር ዳዊት እንታይ እዩ ዝብል ዘሎ? ከም ኩላትና ድኹም ሰብ እዩ። ግን ብሓቂ ይብል ኣሎ፣ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኩሉ ዕድመ ሰብ ሓደ ዓይነት ህይወት ኣይኮነን ዝመላለስ። ኣብ ኩሉ ዕድሜታትና ክብለጠቕ ኣሎ። ዳዊት ዝወደቐሉ ግዜ ኣሎ፣ ዝሓጥኣሉ ግዜ ኣሎ፣ ዳዊት ዝበርትዓሉ ግዜ ኣሎ። ግን ኣብዚ ኩሉ ዘመን ዕድመይ ሳህልን ምሕረትን ኣምላኽ ካባይ ኣይፍለን ኢሉ ክዛረብ ከሎ ንሪኦ። እዚ ቃል እዚ ሓቂ ድዩ? እወ። ዳዊት ናብ ኡርያ፣ ሰይቲ ኡርያ ናብ ባትሴባ ክኣቱ ክወድቕ ከሎ ሳህልን ምሕረትን ኣምላኽ ምስኡ ነይሩ ዶ? እወ። መን ደኣ እሞ ኣልዒልዎ? ኣብቲ ግዜ ሓጢኣት፣ ኣብቲ ግዜ ውድቀት ዳዊት ክለዓልን ክምለስን ዝገበሮ ደኣ እሞ ብቕዓት ዳዊት ድዩ? ሓይሊ ዳዊት ድዩ? ኣይኮነን። ምሕረት እግዚኣብሔር ስለ ዝኾነሉ እዩ። እግዚኣብሔር ስለ ዝመሓሮ እዩ። ንዓና ዝርድኣና ብዙሕ ግዜ ብርታዔና ዝበሃል ነገር ክንጽሊ ከለና፣ ክንጸውም ከለና፣ ሽዑ ዝበርታዕና ሰማይ ዝበጻሕና መስለና። ዝጎደልና፣ ዝወደቕና ክመስለና ከሎ ኸኣ ምስ ኣምላኽ ዘየለና ኮይኑ ይስምዓና። ምስ ኣምላኽ ተዘይንህሉ ነይርና፣ ምስ ጸላኢና ክንህሉ ንኽእል፣ ምስ ዲያብሎስ ማለት እዩ። ግን ኣይኮነን። እግዚኣብሔር ኣብ ግዜ ድኻምና ድማ ፍጥረትና ዝፈልጥ፣ ሓመድ ምዃንና ዝዝክር ኣምላኽ ስለ ዝኾነ፣ ምሕረቱ ካባና ኣይፍለን እዩ። እዚ ክብል ከለኹ፣ ምሕረት ስለ ዘሎ ድላይኩም ግበሩ ዝብል ቃል ኣየስምዕን እዩ። ንውዱቕ የተስኦ፣ ንድኹም ከኣ ዘበርትዖ ምሕረት ግን ኣሎ እየ ዝብል ዘለኹ። ሳላ ምሕረቱ ዘሎ ምሳና እዩ። ብዙሕ ግዜ ኣብ ጎደና ህይወት ክሳብ ሕጂ እኮ ከይተዓንቀፍና ኣይመጻናን። ዝሓለፍናዮ መገዲ እኮ ኩሉ ሓደ ዓይነት መገዲ ኣይነበረን። ኣብ ብዙሕ ጎደና ህይወት ሓሊፍና ኢና። ኣብዚ በጺሕናዮ ዘለና ክንበጽሕ ዝኸኣልና ገና እንታይ እዩ? ዘየቋርጽ ምሕረት እግዚኣብሔር ምሳና ስለ ዘሎ። ዋላ እንተ ደኸምና፣ ጸላኢና ክብለጸልና፣ ክወስደና፣ ክጨውየና፣ ከሲሱ ከጥፍኣና ግን ኣምላኽ ኣይሓደገናን። ስብሓት ንዘለኣለም ንስሙ ይኹን። ሕጂ እውን ኣይሓድገናን እዩ። ዳዊት እምበኣር እዚ ምእማን እዩ ዘለዎ። ከም ኩሉ ብክርስቶስ የሱስ ምድሓን ዝረኸበ፣ ሓድሽ ህይወት ዝረኸበ ሰብ እምበኣር ክንሓስቦ ዝግብኣና ኣብ ክእለትና እተመርኮሰ ዓቕሚ ወይ ድማ ብቕዓትን መንነትን ከም ዘለና ዘይኮነሲ፣ ነገርና ብምሉኡ ንበርትዕ ንድከም፣ ክእለትና ካብ ኣምላኽ ምዃኑ፣ ካብ ርእስና ሓንቲ ነገር ከም ዘየምጸና ክንፈልጥ ምኽኣልና እዩ። እታ ብልጫ ኣብ ዳዊት ዝነበረት ሓቂ እዚኣ እያ። እግዚኣብሔር ምሕረቱን ሳህሉን ዘየቋርጽ ምዃኑ ምርድኡ። ምሕረትን ሳህልን እግዚኣብሔር ዘየቋርጽ ስለ ዝኾነ ድማ፣ ኣብ ቤት እግዚኣብሔር ክነብር እየ ኢሉ ዳዊት ይዛረብ ኣሎ። ኣብ ቤትካ ክነብር ሓግዘኒ ኢልና ከም እንጽሊ ጸሎት ኣይጸለየን። ዘውጽኦ ከእትዎ ምዃኑ ፈሊጡ ዳዊት ካብ መጀመርያ። እቲ ብጉስነት ህይወት ተረከበ እግዚኣብሔር ጥራሕ እንጌራ ክምግቦ ኣይኮነን ጓስኡ። ጥራሕ ወርቅን ብሩርን ክህቦ ኣይኮነን ጓስኡ እግዚኣብሔር። እንታይ ደኣ? ኣብቲ ክነብረሉ ጸዊዕዎ ዘሎ ዓለም፣ መንግስቲ ኣምላኽ፣ ዘለኣለማዊ ህይወት ክነብር ዘኽእሎ ምዃኑ ጉስነት ኣምላኽ ካብ መጀመርያ ተረዲእዎ እዩ። ስለዚ ብክርስቶስ ዝርከብ ነባሪ ህይወት፣ ክርስቶስ የሱስ ምእንታይን ምእንታኻትኩምን ዝሞተ ነባሪ ህይወት ክንረክብ እዩ። ነባሪ ህይወት ማለት ዘለኣለማዊ ህይወት ማለት እዩ። ጀሚሩ ዘየቋርጽ። ስብሓት ንኣምላኽ ይኹን። ኣሜን ዶ ክሰምዓኩም? ስለዚ ብሩኻት ኣሕዋተይን ኣሓተይን፣ ህይወት ብቕልጽምና ኣይጀመርናዮን። ምድሓን ብኽእለትናን ዓቕምናን ኣይተቐበልናዮን። እቲ ዘድሓነና፣ እቲ ዝጸውዓና ኣምላኽ ከኣ መጽሓፍ ቅዱስ እሙን እዩ ይብለና። እቲ ዝጸውዓኩም እሙን እዩ። ስለዚ ከም ኣመንቲ ሓድሽ ኪዳን ከነስተውዕሎ ዝግብኣና ነገር፣ ፍቕሪ ኣምላኽ ዘለዓለማዊ ምዃኑ፣ ምሕረት እግዚኣብሔር ዘለዓለማዊ ምዃኑ፣ እቲ ዘለዓለማዊ ዝኾነ ሓይሊ እግዚኣብሔር ንዓና ከኣልቲ ክገብረና ዘኽእሎ ብቕዓት ከም ዘለዎ፣ ወይ ዘለዓለምነትን ሓይልን ንጉስነትን ኣምላኽ ንኣና ብቕዓትና ምዃኑ። ኣነ ድኹም እየ ክንብል ከለና፣ ክንገልጾን ክንርድኦን ዝግብኣና ጎኒ ጎኑ ሓደ ሓቂ፣ ከኣልነት እግዚኣብሔር ዘይተረድኣና ምዃኑ እዩ። ምኽንያቱ፣ ብድኻምናን ብብርታዔናን ዝዕቀን ኣይኮነን ጎደና ህይወት። ኩሉ እቲ ሓሳብ ክንሪኦ ከለና፣ ብመገዲ ጽድቂ ይመርሓኒ ክብል ከሎ ዳዊት ኣብ ኣምላኽ እዩ ዝውከል ዘሎ። ኣነ ብመገዲ ጽድቂ ንርእሰይ እመርሓ እየ ኣይበለን። ኣብ ልሙዕ ሻኻ የውዕለኒ ክብል ከሎ፣ ኣብ ልሙዕ ሻኻ ዘውዕል እግዚኣብሔር ምዃኑ እዩ ዝእመን ዘሎ። ገዛእ ርእሰይ ዕለት ዕለት ስለ ዝጽሊ፣ ዕለት ዕለት ከየቋረጽኩ መጽሓፉ ስለ ዝነብብ ኣብ ሻኻ እየ ዝውዕል ኣይበለን። ኣብ ልሙዕ ሻኻ ዘውዕለኒ እግዚኣብሔር ኢሉ ኣብ ጉስነት ኣምላኽ እዩ ዝእመን ዘሎ። ኣነ ጸላይ ስለ ዝኾንኩ፣ ጸዋሚ ስለ ዝኾንኩ፣ ዘየቋርጽ ዋሕዚ ህይወት ኣለኒ ኢሉ ኣብ ጸሎቱ ኣይተኣመነን። ንርእሰይ ብዘይቲ ለኽዮ ጽዋኤ ከኣ ይጅርብብ ኣሎ ዝበለ ንኣምላኽ ኣማዕቂቡ ህይወት እዩ። ኣብ መንግስቲ ኣምላኽ ክበጽሕ ዘኽእለኒ ምሉእ ምትእምማንን ብቕዓትን ኣለኒ። ከምዚ ስለ ዝኾንኩ፣ ከምዚ ስለ ዝኾንኩ ከኣ ክብል ኣይንሰምዖን ኢና። እንታይ ደኣ? ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ስለዚ ናብ ቤት ኣምላኽ ዘንብሮ ዘሎ ምስጢር ሳህልን ምሕረትን እግዚኣብሔር ኣብ ህይወቱ ዘየቋርጽ ምዃኑ እዩ። እግዚኣብሔር ዝተመስገነ ይኹን። እምበኣር ዳዊት ኩለንተን ቃላቱ ካብ መጀመርያ ክሳዕ መወዳእታ ተሪኢኹመን፣ ምሉእ ብምሉእ ምትእምማን ኣብ ኣምላኽ ዘለዎ ሰብ ምዃኑ የርእያና። ኣብ ምዩቕታን ኣብ ስክፍታን ተመልአ ጸሎት ምንም ኣይንሰምዕን ካብዘን ቃላት ክትርእይዎ እንከለኹም። ኣምላኽ ከም ዝገብረሉ ተኣሚኑ ዝዛረቦ ዘሎ ዘረባ ምዃኑ ጥራሕ ኢና ንሰምዖ። ነዚ ሓሳብ እዚ ክንጥቕልሎ ከለና እምበኣር፣ ቅድም ከም ዝበልኩኹም የውዕለኒ፣ የህድኣኒ፣ ይመርሓኒ ኢሉ ጀሚሩ፣ ክስዕባኒ እየን፣ ክነብር እየ ይብል ኣሎ። ቤት እግዚኣብሔር ዝብል ዘሎ ቃል ማሕበር ኣምላኽ ወይ ከዓ ቤተ ክርስቲያን እንብሎ ኣይኮነን። ኣብ ማሕደር እግዚኣብሔር ምንባር እዩ። ኣብ ካልእ መዝሙር ኣብ ቤቱ ዝብሎ ቃል ዳዊት ኣብ ማሕደር እግዚኣብሔር፣ ኣብ ቅድሚ እግዚኣብሔር ምንባር እዩ ዝብሎ ዘሎ። ኣብ ቤት እግዚኣብሔር ንዘለኣለም ክነብር እየ። ምኽንያቱ ኣብ ምድሪ ዘላ ማሕበር ኣምላኽ ወይ ድማ እታ ቅዱሳን ዝእከቡላ ቤት፣ ቤተ ክርስቲያን እትበሃል ንዘለኣለም እትነብር ኣይኮነትን። ንዘለኣለም እትነብር ቤት ግን ኣብ ሰማይ እያ ዘላ፣ ወይ ኣብ ኣምላኽ ዘሎ ህይወት እዩ። ስለዚ ኣብ ኣምላኸይ፣ ምስ ኣምላኸይ ንዘለኣለም ክነብር እየ ኢሉ ምዝራቡ ድፍረት ኣየስምዕን እዩ። ብኣምላኽ ዘለዎ ምትእምማን፣ ኣምላኽ ንህዝቡ ዝጸውዖ ምስኡ ከንብሮ እምበር፣ ኣጥዒሙ ከኮላልፎ ከም ዘይኮነ ተረድኦ ሰብ ስለ ዝነበረ እዩ። እምበኣር እቲ ድኹም እየ እንብለሉ መንገዲ ሓያል ክንከውን እንተ ደኣ ኮይኑ፣ ሓይልና ኣበይ እዩ? ኣብ ምርዳእና። ሓይልና ኣብ ፍልጠት ኣምላኽ እዩ። ሓይልና ኣብ ፍልጠት ቃሉ እዩ። ሓይልና ክኸውን ዝግብኦ ኣብቲ ንኣምላኽ ክንርድኦ ዝግብኣና ሓቀኛ ምርዳእ እዩ። ንኣምላኽ እንተ ደኣ ተረዲእናዮ፣ ንሕና ብርቱዓት ኢና፣ ድኹማት ኣይኮንናን። ዳዊት ንኣምላኽ ስለ ተረድኦ እዩ ብርቱዕ ሰብ ኮይኑ። ምስ ጎልያድ ክቃለስ ከሎ ሓይሉ ዝነበረ ንኣምላኽ ተረዲእዎ ነይሩ። ኣጸቢቑ ተረዲእዎ፣ ብዘይ ጥርጥር ኣሚንዎ ነይሩ። ስለዚ እግዚኣብሔር በዓል ስልጣን ምዃኑ፣ እግዚኣብሔር ሓያል ምዃኑ፣ እግዚኣብሔር ጓሳ ምዃኑ፣ እግዚኣብሔር ናባይ ምዃኑ ምርዳእካ ሓያል ይገብረካ። ጸሎትካ ኣይኮነን ሓይልኻ፣ ጾምካ ኣይኮነን ሓይልኻ፣ ዘይምጽላይካን ዘይምጻምካን ኣይኮነን ድማ ድኻምካ። ንሱ ድኻም፣ እቲ ኸኣ ብርታዐ ትብሎ እንተ ደኣ ኾንካ፣ ስራሕ ሰብ እዮም ክልቲኦም። ዘይምጽላይካ ሓደ ስራሕ ምብኳርካ እዩ፣ ምጽላይካ ሓደ ስራሕ ወይ ከዓ ግብሪ ሰብ ምግባርካ እዩ። ስለዚ ብግብርኻ ኢኻ ትሕይል ዘለኻ፣ ብግብርኻ ድማ ኢኻ ትደክም ዘለኻ ማለት እዩ። ኣይኮነን። ሓይልና ክኸውን ዝግብኦ ኣብ ፍልጠት እግዚኣብሔር እዩ። ንኣምላኽ እንተ ደኣ ፈሊጥናዮ፣ ውሽጥና ሓያል ይኸውን። ንኣምላኽ እንተ ደኣ ኣሚንዎ፣ ውሽጥና ሓያል ይኸውን። ስለዚ ንኸይትኣምን፣ ንኸይትፈልጦ ንእግዚኣብሔር ዝኽልክለካ ነገር ድንቁርና ጥራሕ እንተ ዘይኮይኑ፣ ካልእ ኣይኮነን። ስለዚ እኳ ንጊዴዎን ኣታ ሓያል ጅግና ኢልዎ። ጅግና ኣይኮንኩን ኣነ፣ ኣብ መሕበኢ፣ ኣብ መጽመቑ ወይኒ ኮይነ ተሓቢኤ እናዘበጥኩስ፣ ካበይ ዝመጸ ጅግንነት እዩ ይብል ኣሎ። ጅግንነቱ በቲ ንሱ ዝዕቅኖ ዘሎ መዐቀኒ እዩ መሲልዎ ጊዴዎን። ኣይኮነን። ብርታዔና በቲ ንዓና ዝመስለና መዐቀኒ ኣይኮነን። ድኻምና ድማ እቲ ንሕና ንብሎ መዐቀኒ ኣይኮነን። ድኻምካ ምፍላጥ ሓይሊ እዩ። ምኽንያቱ ድኻምካ ተረዲኡካን ፈሊጥካን በቲ ኩሉ ክእለት ዘለዎ ሓይሊ እግዚኣብሔር ኣምላኽ ክትእመን ስለ ዝገብረካ። ድኻምካ ዘይትፈልጥ እንተኾንካ ግን ትውከሎ መወከሊ ስለ ዘየድልየካ ሽዑ ኢኻ ትደክም። ስለዚ ፍልጠት እዩ። ድኻምካ ምፍላጥ ሓይሊ እዩ። ስልጣንን ሓይልን እግዚኣብሔር ምፍላጥ ሓይልኻ እዩ። ስብሓት ንኣምላኽ ይኹን። ስለዚ እምበኣር ድኻምና እንተ ደኣ ፈሊጥና፣ በቲ ድኻምና ክንጭነቕ፣ "ሓግዘና፣ ርድኣና" እናበልና ኣብ ምዕዝምዛም ክንኣቱ ዘይኮነ፣ ንሕና "ሓግዘና" ከይበልናዮ ዝሕግዝ፣ ንሕና "ርድኣና" ከይበልናዮ ዝረድኣና ባህሪ ኣለዎ እግዚኣብሔር። ምኽንያቱ ኣቦ ስለ ዝኾነ፣ ኣቦ ስለ ዝኾነ፣ ፍቕሪ ስለ ዝኾነ፣ ተግባሩ ስለ ዝኾነ፣ "ጓሳየዩ ዝጎድለኒ የብለይን" ዝብል እቲ ዝኣምን ሰብ፣ እቲ ዝርድኦን ዝፈልጥን ሰብ "ይጎድለኒ እዩ" ኣይብልን እዩ፣ "ዝጎድለኒ የብለይን።" ምኽንያቱ ጓሳየይ ምሳይ ስለ ዘሎ፣ በቃ እዚ ፍልጠት ዘለዎ። "ወኣምላኽ በጃኻ ናይ ዕለት እንጌራና ሃበና፣ ወእግዚኣብሔር በጃኻ ከምዚ ፍጠረለይ፣ ከምዚ ግበረለይ" እናበሉ ዝጽልዩ ሰባት፣ እቲ ጸሎት ሕማቕ ኣይኮነን፣ ግን ብዘይ ምእማን ዝጽልዩ እዮም። "በጃኻ" እናበሉ ንእግዚኣብሔር ኣምላኽ ከም ጨካን፣ "ወኣምላኽ በጃኻ ገጽካ ኣይትኸውለልና" ዝብልዎ ሰባት እግዚኣብሔር ገጹ ከም ዝሓብእ ከም ሕሱም ገይሮም ይስእልዎ። ዳዊት ግን "እግዚኣብሔር ጓሳየይ እዩ፣ ዝጎድለኒ የብለይን።" እዚ ክብል ከሎ ንጉስ ስለ ዝኾነ፣ ገንዘብ ስለ ዘለዎ፣ ወርቅን ጨርቅን ስለ ዝመልኦን ስለ ዝተረፎን ኣይኮነን። ምልኣት ህይወት ወርቅን ጨርቅን ኣይኮነን። ምልኣት ህይወት ወርቅን ብሩርን ኣይኮነን። ምልኣት ህይወት ሰላም፣ ሓጎስ፣ ዕረፍቲ፣ ቅሳነት እዩ። ምልኣት ህይወት ምስ ኣምላኽ ዘለካ ጽቡቕ ዝምድና ህይወት እዩ። እዚኦም ኩሎም ከኣ ብንግስነት ኣይጥረዩ፣ ብባርነት ወይ ብድኻነት ከኣ ኣይሰኣኑ። እዚኦም ኩሎም ካብ ኣምላኽ ጥራሕ እንረኽቦም ህያባት ኣምላኽ እዮም። እግዚኣብሔር ፈትዩ ንደቂ ሰባት ዝዕድሎም ዝህቦም ህያባት እዮም። እቲ ጓሳ ነቶም መጓሲኡ ዝህቦም ህያባት እዮም። ኣብ ልሙዕ ሻኻ ከውዕለካ ከሎ እትረኽቦም ርካባት እዮም። ስለዚ ብኣምላኽ ንሰብ ዝኾኑሉ ደኣ እምበር ሰብ ብጻዕሩ ዘጥርዮም ስለ ዘይኮኑ፣ እዚኣቶም ኩሎም ካብ ኣምላኽ እንረኽቦም ሃብትና እዮም። ስብሓት ንኣምላኽ ይኹን። እምበኣር ዳዊት ቀዳማይ ጉስነትን ናብዮትን ኣምላኽ መራሕ ህይወቱ ገይሩ ኣቐሚጡ። ካልኣይ ሓይልን ስልጣንን ኣምላኽ ጸግዒ ህይወቱ ገይሩ፣ ትውክልቱ ገይሩ ኣቐሚጥዎ። ሳልሳይ ጽድቂ ጎደና ህይወቱ ምዃኑ፣ መገዲ ህይወቱ ብጽድቂ ከም እትመላለስ፣ እዚ ማለት ከኣ ንሱ ሓንሳብ ጸዲቑ ስለ ዝኾነ ካብ ጽድቂ ኣይወጽእን እየ። መገደይ ጽድቂ እዩ፣ ጎደና ህይወተይ ጽድቂ እዩ፣ ናብራይ ጽድቂ እዩ ኢሉ ክእመን ከሎ ንርእዩ። ምእንቲ ስሙ ኢሉ ብመገዲ ጽድቂ ይመርሓኒ ብምባሉ ስብሓት ንኣምላኽ ይኹን። ራብዓይ ሳህልን ምሕረትን ኣምላኽ ሓላዊ ህይወቱ ምዃኑ፣ ጽኑዕ ሓለዋ ከም ዘለዎ፣ ስግኣት ዘይብሉ ህይወት ዝነብር ሰብ ምዃኑ ከኣ በዚ ሓሳብ እዚ ይገልጸልና። ሓምሳይ ቤት እግዚኣብሔር ዘለኣለማዊ መንበሪኡ ምዃኑ፣ ኣብ ካልእ ዘይኮነስ ኣብ ቤት እግዚኣብሔር፣ ኣብ ሕቑፊ ኣምላኽ፣ ኣብ ገነት፣ ኣብ መንግስቲ ኣምላኽ ዝነብር ሰብ ምዃኑ ዕለት ዕለት ብመዝሙሩ ኮንፈስ ክገብር ክእመን ከሎ ንሪኦ። ንስኻ ኸ? ንስኺ ኸ? ኣነ ኸ? ንሕና ኸ? እንታይ እዩ ቋንቋና? ጉስነትን ናብዮትን ኣምላኽ መራሒ ህይወትና እንተ ደኣ ጌርናዮ፣ ኣብ ህይወት ዝጎድል የለን ብሩኻት። ምኽንያቱ ጓሳ ናይ ህይወትካ እግዚኣብሔር እንተ ደኣ ኮይኑ ዝጎድለካ ነገር ስለ ዘየለ። ስለዚ እዘን ሓሙሽተ ነጥቢ እዚአን ሓዝወን፣ ምኽሪ ጌርኩም ከኣ ተቐበልወን። ጉስነትን ናብዮትን ኣምላኽ ኣብ ቅድሜኹም እንተ ደኣ ሰሪዕኩሞ፣ ኣብ ድሕሪኡ ስብሒ ኣሎ፣ ኣብ ድሕሪኡ ራሕሲ ኣሎ፣ ኣብ ድሕሪኡ በረኸት ኣሎ። እምበኣር ምህሮና ምህሮ በረኸት ስለ ዝኾነ፣ እግዚኣብሔር ጓሳየ እዩ ክትብሎ እንተ ደኣ ክኢልካ ብሩኽ ኢኻ። ምኽንያቱ እግዚኣብሔር ዝጓስዮ ዝጎድሎ የብሉን። ይትረፍ እግዚኣብሔር ዝጓስዮ ህዝቢ፣ ሃብታም ኣቦ ዝመርሓ ስድራ እኳ ዝጎድላ የብላን። ካብ ወርሒ ናብ ወርሒ ኣስቤዛ ኣለዋ። ካብ ወርሒ ናብ ወርሒ ዕለታዊ ምግቢ ኣለዋ። ጥራሕ ዘይኮነስ ዝቕመጥ ገንዘብ ኣለዋ። ካብቶም ኣብ ምድሪ ዘለዉ ሃብታማት ኣቦታት ንላዕሊ ሃብታም እግዚኣብሔር እዩ። ስለዚ ነቲ ሃብታም እግዚኣብሔር ጓሳ ህይወትካ ግበሮ፣ ንስኻ ብሩኽ ኢኻ። በረኸት ዝመልኦ ሰብ ኢኻ። ጥዕናኻ ምሉእ፣ ሓይልኻ ምሉእ፣ ሰላምካ ምሉእ፣ ሓጎስካ ምሉእ፣ በረኸትካ ምሉእ፣ ዕረፍትኻ ምሉእ፣ ሓዳርካ ምሉእ፣ ውሉድካ ናትካ ዘበለ፣ ጥሪትካ ዘበለ ኩሉ ብኹሉ ሸነኽ ምሉእ ይኾነልካ። እዚ ከምዚ ዝኣመሰለ ምልኣት እምበኣር ካብ እግዚኣብሔር ጥራይ ኢኻ ትረኽቦ። ኣምላኽ ጓሳ ህይወትካ ጌርካ፣ ቀዳማይ ናይ ህይወትካ ጌርካ ዝሰራዕካዮ ህዝቢ እግዚኣብሔር፣ እግዚኣብሔር ዝጓስዮ ህዝቢ መርገም ኣለዎ ኪበሃል ፍጹም ኣይከኣልን እዩ። ምኽንያቱ እግዚኣብሔር ኣምላኽ መርገም ዘይኮነ፣ መርገም ካብ ህይወትና ሰይሩ፣ ካብ ዕዳጋ መርገም እተሸያጠና፣ ብሞትን ትንሳኤን ወዱ የሱስ ክርስቶስ ናብ በረኸት ኣብርሃም ዘእተወና ብሩኻት ሰባት ኢና ንሕና። ስብሓት ንኣምላኽ ይኹን። ስለዚ እግዚኣብሔር ጓሳየ እዩ፣ ዝጎድለኒ የብለይን ማለት፣ እግዚኣብሔር ጓሳየ እዩ፣ መርገም የብለይን ማለት እዩ። እዚ ቃል እዚ ዝሰማምዖ ሰብ ኣሜን ብምባል ንቃል እግዚኣብሔር ይወንኖ። እግዚኣብሔር ጓሳየ እዩ ማለት ኣነ መርገም ዘይብሉ ብሩኽ ሰብ እየ። ኣብ ህይወተይ፣ ኣብ ሓዳረይ፣ ኣብ ዘርአይ፣ ኣብ ዓሌተይ፣ ብፍላይ ኣነ ንክርስቶስ ምስ ተቐበልኩ ካባይ ንደሓር ዘሎ ዘርኢ ብምልኡ ኣብ ቤተይን ኣብ ዓሌተይን ኣብ ዘርአይን ምንጻል የለን። ኣብ ቤተይን ኣብ ዓሌተይን ኣብ ዘርአይን ሞት የለን፣ ጥፍኣት የለን፣ ዘይምፍራይ የለን፣ መኻንነት የለን፣ ጸገም የለን፣ ሕማም የለን፣ ሰይጣን የለን፣ ሽግር የለን፣ ሞት የለን፣ መርገም የለን። ኣሜን። ምኽንያቱ እግዚኣብሔር ጓሳይ ስለ ዝኾነ። እቲ ፍልልይ እዚ እዩ። ኣብ መንጎ እግዚኣብሔር ኣትዩ ህይወተይ ገዚዑ ወሲዱ ናብ መንግስቱ ስለ ዘእተዋ፣ ኣብ መንግስቱ ትነብር ህይወት ስለ ዘላትኒ፣ ኣብ ህይወተይ በረኸት እምበር መርገም የለን። ካልኣይ፣ ሓይልን ስልጣንን ኣምላኽ ጸግዐይ ስለ ዝገበርክዎ፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር ስለ ዝብል ቃል እግዚኣብሔር፣ ጸግዐይ ሓይሊ ኣምላኽ እዩ። ጸግዐይ ስልጣን ኣምላኽ እዩ። መንበሪየይ እቲ ኣምላኽ ጥንቲ እዩ። ንሱ ንረድኤተይ፣ ንሓለዋይ፣ ኣብ ልዕሊ ሰማያትን ደበናታትን እተወጥሐ ዝመስሎ ዘይብሉ ልዕሊ ኩሉ ልዑል ኣምላኽ ስለ ዝኾነ ስግኣት የብለይን። ስለዚ እግዚኣብሔር በዚ ከምዚ ዝኣመሰለ ኩሉ ከኣሊ ስልጣኑን ሓይሉን ጸግዐይ ኮይኑኒ ስለ ዘሎ፣ ኣብዚ ኩሉ ከኣሊ በዓል ስልጣን ኣምላኽ ተጸጊዐ ሰይጣን ኣየፍርሃኒ፣ መርገም ጠንቆልቲ ኣየፍርሃኒ፣ መርገም ኣጋንንቲ ኣየፍርሃኒ፣ መርገም ሰረይቲ ኣየፍርሃኒ፣ መርገም መውደቕቲ ዛዕጎል ኣየፍርሃኒ፣ መርገም ዓበይቲ ኣየፍርሃኒ፣ መርገም ናእሽቱ ኣየፍርሃኒ፣ መርገም ዓሌት ኣየፍርሃኒ፣ መርገም ወለዶታት ኣየፍርሃንን እዩ። ምኽንያቱ ነቲ ኩሉ ከኣሊ በዓል ስልጣን እግዚኣብሔር ሓሊፎም ረጋሞ ረጊሞም ከብጽሑለይ ስለ ዘይክእሉ። እቲ ምኽንያት ዘይብሉ መርገም ከምታ እትነፍር ለዃኺቶ፣ ከምታ እትበርር ዑፍ እዩ ይብል ቃል እግዚኣብሔር። ስለዚ ንስኻ ጸግዕኻን ጽላልካን ስልጣንን ሓይልን ኣምላኽ ስለ ዝኾነ፣ ከም ጎልያድ ሓያላት እንተጉባዕብዑን እንተረገሙን መርገሞም ኣባኻ ኣይበጽሕን እዩ። እቶም ረጋሞ እታ ትረግም መልሓሶምን እታ መርገም እተፈልፍል ርእሶምን ተቖሪጻ ክሳዕ እትወድቕ እግዚኣብሔር ኣብ ልዕሊኦም ይሕይል። ሰይጣን ሓሳዊ እዩ፣ ክሕሱ ከሎ ካብ ርእሱ ይዛረብ ይብለና መጽሓፍ ቅዱስ። መልሓሱ ምስ ርእሱ ተተሓሓዘ እዩ፣ ርእሱ ድማ ዔላ ሓሶት እያ። ካብኣ ዝፍልፍል ዔላ ብመልሓሱ ገይሩ ይወጽእ። ሰይጣን ብዙሕ ክዛረብ ይኽእል እዩ ኣብ ከባቢኻ፣ ኣእዛንካ እውን ክሰምዖ ይኽእል እዩ። እስራኤል ተሸርዮም ነይሮም በቲ ዘረባ ጎልያድ፣ ዳዊት ግን ኣይተሸርወን። ምኽንያቱ ሓለፋ ኩሎም ኣቦታቱን ኣሕዋቱን ዝፈልጦ ልዑልነት ኣምላኽ ምስኡ ስለ ዝነበረ፣ በቲ ልዑልነት እግዚኣብሔር ተኣማሚኑ ቃላት መርገም ጎልያድ ኣብ እስራኤል ክትርጎም ይኽእል እዩ፣ ክበጽሕ ይኽእል እዩ ዝብል ስግኣት ኣይነበሮን ዳዊት። እኳ ደኣ ነታ ረጋሚት መልሓስን ዒላ መርገም እተፈልፍል ርእሱን ክቖርጻ እየ ኢሉ ኸይዱ ዳዊት። ቆሪጽዋ ኸኣ። እግዚኣብሔር ሽሙ ንዘለኣለም ይባረኽ። ሎሚ እውን እግዚኣብሔር ኣራእስ ኩሎም ክፍኣት ዘፈልፍሉ ኣጋንንትን ሕልቅነትን ስልጣናትን ካባኻ ቆሪጽዎም እዩ። ብሞት የሱስ ክርስቶስ ካባኻ ተቖሪጾም ከይዶም እዮም። ስለዚ ምንም ክገብሩ ኣይክእሉን እዮም። ስልጣን ኣምላኽ፣ ሓይሊ ኣምላኽ ጸግዕኻ እዩ። ሳልሳይ፣ ጽድቂ ጎደና ህይወትካ እዩ። መገድኻ ብመገዲ ጽድቂ ጥራሕ እዩ። ድሕሪ ብክርስቶስ የሱስ ምእማንካ ብኻልእ መገዲ ክትከይድ ኣይትኽእልን ኢኻ። እታ ትኸደላ መገዲ፣ እታ እትመላለሰላ መገዲ፣ መገዲ ጽድቂ ትበሃል። ኣብ ጎደና ጽድቂ ድማ ሞት የልቦን ይብል መጽሓፍ ቅዱስ። ስለዚ መርገም የልቦን ማለት እዩ። ክብሪ ንኣምላኽ ይኹን። ምእንቲ ስሙ ኢሉ እዩ ዝብል፣ ብጎደና ጽድቂ ወይ ከዓ ብመገዲ ጽድቂ ይመርሓኒ ኢሉ ዳዊት ተኣሚኑ ኣሎ። ንስኻ ኣብ ሓድሽ ኪዳን ብሞትን ትንሳኤን ክርስቶስ ምድሓን ዝረኸብካ ሰብ ከም ምዃንካ መጠን፣ ሓለፋ ዝኾነ ይኹን ካልእ ኣብ ብሉይ ኪዳን ዝነበረ ሰብ ክትእመኖ ዝግብኣካ ሓቂ እዚ እዩ። ምኽንያቱ ቃሉ ብምስማዕን በቲ ዝለኣኾ ብክርስቶስ የሱስን በቲ ዝለኣኾ ኣቦን ምእማንን ካብ ሞት ናብ ህይወት ምስጋር ከም ምዃኑ ወንጌል ዮሃንስ 5:24-25 ተጻሒፉ ኣሎ። እምበኣር ካብ ሞት ናብ ህይወት ሰጊርካ ኣድራሻን መገድን ጎደናን ቀይርካ ኢኻ ስለ ዝብል ዘሎ መጽሓፍ ቅዱስ፣ ንስኻ ኣብ መገዲ ህይወት ኢኻ ትመላለስ። መገዲ ህይወት ማለት መገዲ ጽድቂ ማለት እዩ። ኣብ ጎደና ጽድቂ ሞት የልቦን። ኣብ ጎደና ጽድቂ መርገም የልቦን። ኣብ ጎደና ጽድቂ ምብራስ የልቦን። ኣብ ጎደና ጽድቂ ድማ ሰይጣን ኣይመላለስን እዩ፣ ኣይክእልን እዩ። ምኽንያቱ ጻድቕ ክርስቶስ የሱስ ስለ ዝኾነ ኣብ ክርስቶስ ሰይጣን ክመላለስ ኣይክእልን እዩ። እምበኣር ጽድቅኻ ክርስቶስ እዩ፣ ንስኻ ድማ መገዲ ጽድቂ ትነብር ኣለኻ። ስለዚ ብሩኽ ኢኻ። ስብሓት ንኣምላኽ ይኹን። መገድኻ ኣበይ እዩ? መገዲ ጽድቂ። ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። እቲ መገድን ሓቅን ህይወትን ኣነ እየ ዝበለ የሱስ ክርስቶስ ምእንቲ ስሙ ኢሉ በዚ መገዲ እዚ እዩ ዝመርሓካ። ክሳዕ መዓስ? ሰማይ ክሳዕ ትበጽሕ። ክትብርትዕ ከለኻ ድዩ? ኣይፋሉን። ክትደክም ከለኻ ድርብየካ? ሰብ እዩ ንሱ ከምኡ ዝገብር። ምስ በርታዕካ ዝፈትወካ፣ ምስ ደኸምካ ዝጸልኣካ፣ ምስ ሃብተምካ ዝስዕበካ፣ ምስ ደኸኻ እንግድዑ ዝበካ ሰብ እዩ። ኣምላኽ ግን ገጽ ሰብ ርእዩ ኣየዳሉን እዩ። ንዓብዪ ንንእሽቶ፣ ንገዲም ንሓድሽ፣ ንኹሎም ማዕረ ፍቕሪ ኣለዎ። ብመገዲ ጽድቂ ከመላለሰካ ዝኽእል ጽድቂ ስለ ዝገበርካ ዘይኮነስ ጻድቕ ስለ ዝኾነ እዩ እሱ። ጽድቁ ግና ጽድቂ ክትገብር የኽእለካ። የመላለሰካ ስለ ዝኾነ ንሱ ኣብ ጽድቂ ከተመላለስ ዝገብረካ ብቕዓት ኣለዎ። ስለዚ ብቕዓቱ ሂቡ ብጽድቂ ዘመላለሰካ ንሱ እዩ። ንስኻ ኣይኮንካን ጽድቂ ክትገብር ዓቕሚ ዘለካ። ጽድቂ ክትገብር ዓቕሚ ክትረክብ ግን ዓቕሚ ጽድቅኻ ንሱ ኮይኑ ኣባኻ ተሰኺዑ ጽድቂ የግብረካ። ስብሓት ንኣምላኽ ይኹን። ራብዓይ፣ ሳህልን ምሕረትን ኣምላኽ ሓላዊኻ እዩ። ክልተ ነገር ኣሎ ብህይወት፣ ሓደ ጸጋ፣ ካልኣይ ከኣ ሳህሊ ምሕረት ዝበሃል ነገር። ጸጋ ብቕድሜኻ እዩ፣ ከም ዋልታ ኮይኑ ይኸበካ፣ ሞጎስ ይበካ ኣብ ቅድሚ ሰብ ማለት እዩ፣ ኣብ ቅድሚ ኣምላኽ ከኣ። ስለዚ ከም ብዋልታ፣ ወኣምላኽ ንጻድቕ ትባርኾ ኢኻ እሞ ከም ብዋልታ ብጸጋ ትኸቦ ይብል መጽሓፍ ቅዱስ። ስለዚ ክልተ ነገር እዚአን ፍለጥ። ኣብ ህይወት ጎደና ጽድቂ ክትከይድ ከለኻ ኣብ ቅድሚ ኣምላኽን ሰብን መጎስ መታን ክኾነልካ ጸጋ ኣምላኽ ኩሉ ሻዕ ቅድሜኻ እዩ ዝኸይድ፣ ይኸበካ። ከመይ? ከም ዋልታ። ዋልታ ኣብ ቅድሚ ሰብ ኮይኑ እዩ ዝከላኸል። እንታይ እየ ዝብል ዘለኹ? ብቕድሜኻ ጸጋ እግዚኣብሔር ከም ዋልታ ይሓጽረካ። ብድሕሬኻ ድማ ሳህልን ምሕረትን ኣምላኽ ከም ሓጹር ይኸበካ። ብቕድሜኻ መጎስ መታን ክኾነልካ፣ ኣብ ቅድሚ ኣምላኽን ኣብ ቅድሚ ሰብን መጎስ መታን ክትረክብ፣ ዋልታ ኮይኑ ቅድሜኻ ዝረኣየልካ ኮይኑ ኣብ ቅድሜኻ ዝመርሓካ ጸጋ እግዚኣብሔር ኣሎ። ብድሕሬኻ ድማ ጸላእትኻ ከየጥቅዑኻ፣ ከይከሱኻ፣ ዓቕልኻ ከይጽብልካ፣ ዓቕሚ ከይጎድለካ፣ ብቕዓትን ዓቕምን ኮይኑ ዝድግፈካ ሳህልን ምሕረትን እግዚኣብሔር ኣሎ። እምበኣር ንስኻ ብቕድሜኻ ብጸጋ፣ ብድሕሬኻ ድማ ብየማንካ ጸገምካ ኸኣ ብሳህልን ምሕረትን ኣምላኽን እተኸበብካ ሰብ ብምዃንካ፣ ንስኻ ኣብ ምድሪ ካብ ዘለዉ ካልኦት ህዝብታት ንእግዚኣብሔር ኣምላኽካ እተፈለኻ ህዝቢ ኢኻ። ንስኻ ብፁዕ ኢኻ። ንስኻ ንኣምላኽካ እተፈልየ ህዝቢ፣ ብፁዕ ህዝቢ ኢኻ። ምኽንያቱ ከምዚ ዝዓይነቱ መጎስ ኣብ ቅድሚ ኣምላኽ ዝረኸበ ህዝቢ ሓደ ህዝቢ ጥራሕ እዩ። እሱ ድማ እቲ ብክርስቶስ የሱስ ምድሓን ረኺቡ ካብዛ ጠፋኢት ዓለምን ካብ ፍርድን ተመንጢሉ ዝወፀ ማሕበር ኣምላኽ ኤክሌሽያ እተባህለ ህዝቢ ጥራይ እዩ። ንስኻ ካብ ማእከል እዚ ህዝቢ እዚ ስለ ዝኾንካ ብሩኽ ኢኻ። እግዚኣብሔር ሽሙ ንዘለኣለም እተመስገነ ይኹን። ወ ህዝቢ እግዚኣብሔር ብሩኽ ኢኻ እብል ኣለኹ። ምኽንያቱ ብሳህልን ምሕረትን ኣምላኽ ተኸሊሉ ዝነብር ህዝቢ፣ ህዝቢ ኣምላኽ ጥራሕ እዩ። ኣብ ባህ ዘብል ቦታ ዕጻ በጺሑኒ ኢሉ ኣሎ ዳዊት። እረ ዘሐጉስ ርስቲ መጺኡኒ። ካብ ከምዚ ዝኣመሰለ ንላዕሊ ባህ ዘብል ዕጻን ጽቡቕ ርስትን የለን። እዚ ንህዝቢ እግዚኣብሔር በጺሕዎ ዘሎ ዕጻን ርስትን፣ ዕጻናን ክፍሊ ርስትናን የሱስ ክርስቶስ ብምዃኑ፣ ከምዚ ዝኣመሰለ በረኸት ዝረኸበ ካልእ ህዝቢ ድማ ስለ ዘየለ፣ እዚ ህዝቢ እዚ ህዝቢ እግዚኣብሔር ብሩኽ ህዝቢ እዩ። ሓምሳይ፣ ሳህልኻን ምሕረትካን ኩሉ ዕድመይ ክስዕባኒ እየን ድሕሪ ምባሉ፣ ሳህልን ምሕረትን ኣምላኽ ሓለዋ ህይወት ሰብ ምዃኑ ድሕሪ ምግላጽና፣ ኣብ ሓምሳይ ንሪኦ መጠረሽታ ሓሳብ፣ ኣብ ቤት እግዚኣብሔር ንዘለኣለም ክነብር እየ ዝበሎ ዳዊት እዩ። እሱ ኸዓ ቤት እግዚኣብሔር ዘለኣለማዊ መዓርፎና፣ ወደብና ቤት እግዚኣብሔር፣ ህልውና ኣምላኽ ወይ መንግስቲ ኣምላኽ ምዃኑ መጽሓፍ ቅዱስ ይነግረና። ስለዚ እምበኣር ኣነን ንስኻትኩምን ዝደሓንና ክንዝምር ጥራይ ኣይኮነን። ኣነን ንስኻትኩምን ዝደሓንና ክንጽሊ ጥራሕ ኣይኮነን። ኣነን ንስኻትኩምን ዝደሓንና ምስ ቅዱሳን ሕብረት ክህልወና ጥራሕ ኣይኮነን። ኣነን ንስኻትኩምን ዝደሓንና ኣብዛ ምድሪ እዚኣ ተሓጒስና ክንውድእ ጥራሕ ኣይኮነን። እዚ እንተዝኸውን ነይሩ ካብ ኩሉ ሰብ ነደንግጽ ምኾንና ኢሉ ኣሎ ጳውሎስ። ኣገልግሎትና ድማ ከንቱ ምኾነ ነይሩ ኢሉ። ነገር ግን ትንሳኤ ዝበሃል ኣሎ። ትንሳኤ ምዉታት። ድሕሪ ኩሎም ትንሳኤ ምዉታት ኣብ ቅድሚ ኣምላኽ ናይ ምቋም ዕድል፣ ምስ ኣምላኽ ንዘለኣለም ንሓዋሩ ናይ ምንባር ዕድል ንኹሉ ሰብ ኣይተዋህበን። ንመን ደኣ? ነቶም ካብ መጀመርያ ብሳህልን ምሕረትን እግዚኣብሔር ሕድገት ሓጢኣት ረኺቦም ኣብ ጉስነት ኣምላኽ ዝኣተዉ ህዝቢ ጥራይ እዩ። እምበኣር እዚ ዕጫ እዚ ሕጂ ኣብዛ ምድሪ እዚኣ ሓጎስን 100 ከዓበት ዘለዎ ህይወትን፣ ድሕሪ እዛ ህይወት እዚኣ ድማ ኣብ ዝመጽእ ካልእ ዓለምን ካልእ ህይወትን ናይ ዘለኣለም ህይወት ረኺብካ ኣብ ቅድሚ ኣምላኽ ንሓዋሩ፣ ምስ ኣምላኽ ንሓዋሩ ናይ ምንባር ዕድል ምርካብ ካብዚ ዝዓበየ በረኸት የልቦን። እሞ እቲ ከምዚ ዝመሰለ በረኸት ዝረኸበ ህዝቢ ሓንቲ ከም ዘይብሉ ገይሩ ክሓስብ ዶ ይግብኦ እዩ? ኣይፋሉን። እዚ ከምዚ ዝኣመሰለ በረኸት ዝረኸበ ህዝቢ፣ መንግስቲ ኣምላኽ እትኣክል ዝጽበ ህዝቢ፣ መርገም ኣለኒ እናበለ ክሰግእ ዶ ይግብኦ እዩ? ኣይፋሉን። እዚ ምዕሻው ምህሮ ሰባት እዩ። ምዕሻው ምህሮ ሰባት እዩ። መንግስቲ ኣምላኽ እትጽበዮ ህዝቢ መርገም ኣለኒ ኢሉ ክሓስብ ፈጺሙ ኣይግብኦን እዩ። ብሳህልን ምሕረትን ኣምላኽ ተኸሊሉ ዝነብር ህዝቢ መርገም ኣለኒ ኢሉ ክሓስብ ኣይግብኦን እዩ። በየን ኣቢሉ ክኣቱ እሞ? ሳህልን ምሕረትን ኣምላኽ ሓሊፉስ በየን ኣቢሉ መርገም ናብ ህይወትካ ክኣቱ? ኣብ ጎደና ጽድቂ ዝመላለስ ህዝቢ፣ እግዚኣብሔር ምእንቲ ስሙ ኢሉ ብጽድቂ ዝመርሖ ህዝቢ፣ እዚ ህዝቢ እዚ መርገም ኣለኒ ኢሉ ክሓስብ ኣይግብኦን እዩ። ጎደና ጽድቂ እንድዩ። መርገም በየን ኣቢሉ ናብ ጎደና ጽድቂ ክኣቱ? ኣብ መገዲ ጽድቂ ህይወት ኣሎ፣ ኣብኣ ድማ ሞት የለን ኢሉ መጽሓፍ ቅዱስ። ስለዚ ሞት፣ መርገም ከመይ ገይሮም ክኣትዉ ናብዚ? እዚ ምዕሻው ምህሮ ሰባት እዩ። ዘይምስትውዓል እዩ። ሓይልን ስልጣንን ኣምላኽ ዝተኣማመን ህዝቢ መርገም ዶ ደኣ እሞ ካብ ስልጣንን ሓይልን ኣምላኽ ይዓቢ እዩ? ከመይ ገይሩ እሞ ንሓይልን ስልጣንን ኣምላኽ ኣሰኒፉስ መርገም ኣባኻ ክስልጥን ይኽእል? እዚ እውን ድንቁርና ጥራይ እዩ። ስለዚ ሓይልን ስልጣንን ኣምላኽ ዝኣምን ህዝቢ ጸግዐይ እዩ ሓይሉ፣ መንበሪየይ ስልጣን እግዚኣብሔር እዩ፣ መንበሪየይ ጽላልቲ ኩሉ ዝኽእል ኣምላኽ እዩ፣ መንበሪየይ ጸግዒ ኣምላኽ እዩ፣ መንበሪየይ ኣምላኽ ጥንቲ እዩ ኢሉ ዝኣምን ህዝቢ ኣብ ተዛማዲ ግዜ መርገም ኣለኒ ኢሉ ክሰግእ ኣይግብኦን እዩ። እቲ ኣብ ጽላል እቲ ኩሉ ዝኽእል ዝነብር ህዝቢ ብሩኽ እዩ። እቲ ኣብ ጸግዒ እቲ ልዑል ዝነብር ህዝቢ ብሩኽ እዩ። እቲ ኣምላኽ ጥንቲ መንበሪኡ ዝኾነሉ ህዝቢ ብሩኽ እዩ። ስብሓት ንኣምላኽ ይኹን። እግዚኣብሔር ጓሳየ እዩ ዝብል ሰብ፣ እግዚኣብሔር ናባየ እዩ ዝብል ሰብ ኣብ ጉስነት ኣምላኽ መርገም ከም ዘየሎ ኣጸቢቑ ክፈልጥ ይግብኦ እዩ። ስለዚ እግዚኣብሔር ጓሳኻ እንተ ደኣ ኮይኑ መርገም ኣባይ ኣሎ ኢልካ ክትሓስብ ኣይከውንን እዩ። ንስኻ ብሩኽ ህዝቢ ኢኻ። ኣብቲ መጠረሽታ ዳዊት ክብል ከሎ ቤት እግዚኣብሔር ንዘለኣለም ክነብር እየ ኢሉ ተኣሚኑ ናይ ዘለኣለም መንበሪኡ እግዚኣብሔር ምዃኑ፣ ንሓዋሩ መንግስቲ ኣምላኽ ምዃኑ ሰፈሩ እምበር ሞትን ገሃነምን ከም ዘየፍርህዎ፣ ምስኦም ሓንሳእ ንሓዋሩ ተሰናቢቱ ምዃኑ፣ ጽባሕ እምበር ዶ ጎይታ ክመጽእ ከሎስ ኣብ ቅድሚኡ ዕድል ክረክብ እኽእል እየ ዝብል ስግኣት ከም ዘይብሉ፣ ኩሉ እዋን መዝሙሩ፣ ኩሉ እዋን ቋንቁኡ፣ ኩሉ እዋን ሓሳቡ ኣብ ቤት እግዚኣብሔር ንዘለኣለም ክነብር እየ ዝብል እዩ ነይሩ። ስብሓት ንኣምላኽ ይኹን። መዝሙር 48 ፍቕዲ 14 ምልስ ኢልኩም እንተሪኢኹም ከኣ ዳዊት ከምዚ ይብል፣ ወይ እቲ መዝሙር ከምዚ ይብል፣ እዚ ኣምላኽ እዚ ንዘለኣለም ኣለም ኣምላኽና እዩ እሞ፣ ሃሌሉያ፣ ንሱ ክሳዕ ሞት ክመርሓና እዩ። ክሳዕ ሞት እንታይ ማለት እዩ? ኣብዚ ምድሪ ዘሎ ህይወት ክሳዕ ዝጥረስ ማለት እዩ። ብዓወት ናይ መሬት መገድና፣ ናይ መሬት ጎደና ህይወትና ክንውድኦ ኢና። ምኽንያቱ ክሳዕ ዘለኣለም ኣለም ኣምላኽና ስለ ዝኾነ። ኣምላኽነት እግዚኣብሔር፣ እቲ ክትድሕን ከለኻ እተቐበልካዮ ጉስነት ኣምላኽ ኣብ ዝኾነ ይኹን ምዕራፍ ህይወት ኣየቋርጽን እዩ። ኣሜን ዶ ክሰምዓኩም? ስለዚ ኣብ ዝኾነ ይኹን ምኽንያት፣ ብዝኾነ ይኹን ምኽንያት፣ ኣብ ዝኾነ ይኹን ጎደና ህይወት ዘየቋርጽ ጉስነት ኣምላኽ ምሳኻ ከም ዘሎ ሎሚ በጃኻ እመነኒ። ንቓል እግዚኣብሔር እመኖ። ኣየቋርጽን እዩ ጉስነቱ። ክንደይ ኢኹም ጉስነት ኣምላኽ ኣብ ህይወተይ ኣየቋርጽን ኢልኩም ትኣምኑ? ጉስነት እግዚኣብሔር ኣብ ህይወትኩም ከም ዘየቋርጽ ትኣምኑ እንተ ደኣ ኾንኩም፣ ንስኻትኩም ዘየቋርጽ ዋሕዚ ህይወት ኣብ ህይወትኩም ኣሎ፣ ዘየቋርጽ በረኸት ኣብ ህይወትኩም ኣሎ። ስለዚ ንዘለኣለም ኣብ መንግስቲ ኣምላኽ ትነብሩ ሰባት ኢኹም። ኣብዚ ኾንኩም እምበኣር ኣብዚ ህይወት እዚ ንየው ጠምቱ። መዕረፊኹም፣ ወደብኩም፣ ዘለኣለማዊ ገዛኹም፣ ዘለኣለማዊ ቤትኩም፣ ህልውና እግዚኣብሔር ጠምቱ። ክሳዕ ናብኡ ዝመርሕ እግዚኣብሔር ከም ዘሎ ተረድኡ። መዝሙር 48 ከምኡ እዩ ዝብለና፣ ፍቕዲ 14። እዚ ኣምላኽ እዚ ንዘለኣለም ዓለም ኣምላኽና እዩ። ኣምላኽነቱ ንዘለኣለም ዓለም እዩ። ጎይትነቱ ንዘለኣለም ዓለም እዩ። ጉስነቱ ንዘለኣለም ዓለም እዩ። ሰባት ከም ዝብልዎ፣ ምህሮ ሰብ ከም ዝብሎ፣ ምናልባት ከም ዝተኾንካ ካብ ኣፈይ ጡፍ ክብለካ ዶ፣ ከምዝን ከምትን ዶ፣ በጃኻትኩም ምህሮ ስግኣት ክትምእርሩ ኣይትውዓሉ። ምህሮ ስግኣት፣ ኣይ ውዑይ ኣይ ዝሑል ስለ ዝኾንካ፣ ከም ዝልብጥ ዝበለ ስለ ዝኾንካ፣ ካብ ኣፈይ ጡፍ ክብለካ እየ ጽሑፍ እሞ፣ ጎይታ ካብ ኣፉ ጡፍ ከይብለና ንጸሊ ዝብሉ ሰባት። እንታይ ይበሃል እዚ? እንታይ ይበሃል? ኧረ እንታይ ኮይና ኢና? እንታይ ኢና ኮይና? እቲ እወታዊ ቃል እግዚኣብሔር ኣምላኽ ሓዲግናሲ፣ ነቲ ኣሉታዊ ነገር መንገዲ ትሕትና መሲልና፣ ነቲ ኣሉታዊ ነገር ኣብ ኣምላኽ ምውካል መሲልናሲ፣ ለይትን ቀትርን ኣብ ስግኣት ንነብር። እቲ ምድሪ ክንነብሮ ዝግባኣና እኮ፣ ተሓጒስና ክንነብሮ ዝግባኣና ህይወት እዩ ኣምላኽ ሂቡና። ናይ ሓጎስን ናይ ባህታን ዘመንኩም ከየስተማቐርኩምዎ፣ ብሻቕሎትን ብዓቕሊ ጽበትን ኣይትወድእዎ በጃኻትኩም። ተሓጒስኩም ንበሩ። ተሓጒሱ ክነብር ዝኽእል ሰብ መን እዩ? ከኣልነት ኣምላኽ ዝርድኦ ሰብ፣ ጉስነት ኣምላኽ ዝኣምን ሰብ፣ ኣብ ኣምላኽ ዝውከል ሰብ እዩ ተሓጒሱ ዝነብር። ሎሚ ኣብ ሻቕሎት፣ ጽባሕ ኣብ ሻቕሎት፣ ሎሚ ኣብ ጭንቀት፣ ጽባሕ ኣብ ጭንቀት፣ ሎሚ ኣብ ብኽያት፣ ጽባሕ ኣብ ብኽያት ዝነብሩ ሰባት ንምንታይ እዮም እንተ ደኣ ኢልና፣ ኣብ ክእለቶም ስለ ዝእመኑ። ስለዚ ክእለት የብለይን ክብሉ ከለዉ ብኽያት ምቑዛም ይኸውን ናብርኦም። ናይ ምድሪ ናብራና ብክርስቶስ ምስ ደሓንና ተሓጒስና፣ 100 ከዓበት በረኸት ወሪስና ክንሓልፎ እዩ ፍቓድ ኣምላኽ። ዳሕራይ ከ ናይ ዘለኣለም ህይወት። ስለዚ በረኸትኩም ከይጠዓምኩሞ ካብ ምድሪ ኣይትኺዱ። 100 ከዓበት ኢኻ ተባሂሉካ ዘሎ፣ 100 ከዓበት። በቃ፣ 100 ከዓበት፣ 100 ከዓበት እዩ። 100 ከዓበት ሓጎስ፣ 100 ከዓበት በረኸት፣ 100 ሓጎስ ጽቡቕ፣ 100 ሓጎስ ሰናይ፣ 100 ሓጎስ፣ 100 ከዓበት ሓጎስን ምልኣታትን በረኸት ኣምላኽ ተቐቢልኩም እናተሓጎስኩም ክትነብሩሉ ዝግብኣኩም ህይወት ሸራሪፍኩም፣ ሸራሪፍኩም ስቓይ ኣብ እተመልአ ህይወት ኣይትንበሩ። ፍቓድ እግዚኣብሔር ኣይከምኡን እዩ፣ ቃል ኣምላኽ ኣይከምኡን እዩ። ኣብ ብሉይ ኪዳን ኮይኑ እዩ መዝሙር ዳዊት ዝነግረና ዘሎ፣ ስምዑ። እዚ ኣምላኽ እዚ ንዘላለም ኣምላኽና እዩ። ተደኸምኩ ኸ ኣምላኸይ እዩ፣ ተበርታዕኩ ኸ ኣምላኸይ እዩ። ኣቦ ዶ ንውላዱ ደኺምካ ኢሉ መንገዲ ገዲፍዎ ኸይዱ? ምስ ደኸመ እኳ ደኣ ሓፍ ኣቢሉ ይሓቑፎ እምበር። መገዲ ምኻድ ምስ ሰኣነ፣ ኣብ መገዲ ምስ ደኸመ፣ ወዱ ገዲፉ ዝኸይድ ወላዲ የለን። ኩላትና ወለዲ ኢና። ንሓቑፎም መሊስና። ዓቕሞም ስለ ዝጎደለ፣ ብዓቕምና መታን ክኸዱ ተሓዚሎም፣ ተሓንጊሮም፣ ተሓቒፎም ኣባና ኣብ ዓቕምና ኮይኖም መገዲ ይኸድዎ። በቃ፣ ኣነ ንወደይ ክሓንግሮን ክሓቕፎን ዝኽእል እንተ ደኣ ኮይነ፣ እግዚኣብሔር ካባይ ይሕይል፣ ካባይ ይብርትዕ፣ ካባይ ይዓቢ እግዚኣብሔር። ስለዚ እግዚኣብሔር ኣብ መገዲ ይሕንግረኒ እምበር፣ ደኺምካ ኢሉ ገዲፉኒ ዝኸይድ ኣምላኽ የብለይን። ኣርባዕተ ነጥቢ። ምስ ብርቱዓት ኣሻርዩ ንብርቱዓት ሒዙ ዝኸይድ ኣምላኽ የብልናን። ግደፍዎ እግዚኣብሔር፣ መጽሓፍ ቅዱስ ክነግረኩም። ኤሳውን ያዕቆብን ምስ ተራኸቡ በረኻ፣ ድሕሪ 20 ዓመት ካብ ጳራን ኣራም ክምለስ ከሎ ያዕቆብ ማለት እዩ። ናብ ከረን ስዒር ብሓንሳብ ክኸዱ ንኸይድ ምስ በሎ፣ ኣይፋለይን ኢልዎ። ጎይታይ ንስኻ ቅድመይ ኪድ ኢልዎ። ኣነ ግና ዝጠብዋ ጠለ በጊዕ፣ ዝጠቡ ሕፃናት፣ ዘጡባ ኣዴታት፣ ዘጡባ ድማ ማላውትን ጥሪትን ኣለዋኒ። ሓደ መዓልቲ እንተሃወኽክወን እምብዛ እንተሃዊኸየን እዩ ዝብል ወረ። ሓደ መዓልቲ እምብዛ እንተሃዊኸየን ኩለን እተን ጥሪት ይሞታ ኢልዎ። ስለዚ ኢልዎ ያዕቆብ፣ ኣነ ከም ኣካይዳቶም ቆልዑን ከም ኣካይዳቶም ህፃናትን ከም ኣካይዳቶም ጠለ በጊዕን ጥሪትን ቀስ እናበልኩ ክመጽእ እየ። ብዓቕሚ ካባኻ ኣይምሓመቕኩን፣ ከማኻ ምሰጎምኩ። ንስኻ ሃዳናይ ስለ ዝኾንካ፣ ደድሕሪ ጥሪት ድማ ንምህዳን ጎያያይ ስለ ዝኾንካ፣ ምሳኻ ጎይ ሕጂ ኣይናተይን እዩ። ኣነ ዓቕመይ ከም ዓቕሚ እቲ መጓሰ ምኻድ እዩ። ስለዚ ሕለፍ እሞ ከርክበካ ኢልዎ። እግዚኣብሔር ተመስገን ይኹን። ኣብ ምድሪ ዘለዉ ሰባት መሻረውቲ እዮም። ገጽ ረአዮም። ሓያል ተረኣዩ ምስቲ ሓያል፣ ሃብታም ተረኣዩ ምስቲ ሃብታም፣ በዓል ግዜ ምስ ረኸቡ ኸዓ ምስ በዓል ግዜ ይሻረዉ። እግዚኣብሔር ግን ምስቲ ዝመርሖ መጓሰ እዩ ዝኸይድ። ከም ዓቕሚ እቲ መጓሰ ዝስጉም ኣምላኽ እምበር፣ ብዓቕሙ ገዲፉና፣ ራሕሪሑና፣ ጉያ እናበለ ሃፊጹ ልብና ኣጥፊኡልና ዝኸይድ ኣምላኽ የብልናን። ኣይህውጸናን እዩ እግዚኣብሔር። ኣይርብጸናን እዩ እግዚኣብሔር። ጎሲስካኒ፣ ንድሕሪት መሊስካኒ ኢሉ ኣይቃወመናን እዩ እግዚኣብሔር። ሕፃናት ክርኢ ከሎ ምስቶም ሕፃናት ማዕሪኦም የስጉም። መጥበብቲ ክህልዋ ከለዋ ምስተን መጥበብቲ ማዕሪአን ይስጉም። ነተን ጥኑሳት ብህድኣት ይመርሐን፣ ነተን ዘጠባ ድማ ብቕልጽሙ ይስከመን እዩ ዝብለና መጽሓፍ ቅዱስ። ስብሓት ንኣምላኽ ይኹን። ስለዚ ብሩኻት ኣሕዋተይን ኣሓተይን፣ እዚ ኣምላኽ እዚ ንዘለኣለም ዓለም ኣምላኽና እዩ። ምስ ምኽንያትን ብምኽንያትን ዘፍቅር ኣምላኽ የብልናን። ምስ ኣምላኽን ካብ ኣምላኽን ተቐበልናዮ ህይወት ኩንትራት ኣይኮነን፣ ኪዳን ፍቕሪ እምበር። ዳዊት ኩሉ ዕድመይ ኣብ ቤት እግዚኣብሔር ክነብር እየ ኢሉ ነይሩ። መወዳእታ ህይወት ዳዊት እንታይ ይመስል? ብኸመይ ሓሊፍዎ? ህይወት እንታይ ይመስል ነይሩ ንዳዊት? ከምቲ ዝበሎ ኮይኑ ዶ? ከምቲ ዝዛረቦ ዝነበረ ከምኡ ዶ ወዲኡ ወይስ ኣይፋሉን? መጽሓፍ ቅዱስ እንታይ ይብለና? መዛዘም ህይወት ዳዊት እንታይ ይመስል ነይሩ? መጽሓፍ ቅዱስ ከርእየኩም። ቀዳማይ ዜና 29 ፍቕዲ 28። ዕድመን ሃብትን ክብረትን ጸጊቡ ብጽቡቕ ሽምግልና ሞተ ይብለና መጽሓፍ ቅዱስ። መን እዩ? ዳዊት። እቲ ኣብ ቤት እግዚኣብሔር ንዘለኣለም ክነብር እየ፣ ሳህሉን ምሕረቱን ክስዕባን እየን ዝበለ፣ እቲ እግዚኣብሔር ጓሳየ እዩ፣ ዝጎድለኒ የብለይን ዝበለ ዳዊት። ሃሌሉያ። ካብ መጀመርያ ዝእመኖ ዝነበረ ቃለ ምእማን ረኣይዎ። እግዚኣብሔር ጓሳየ እዩ ነይሩ ቃሉ። ዝጎድለኒ የብለይን ዝብል ነይሩ ቃል ዳዊት። ናብ ዝዓርፈሉ ማይ ይመርሓኒ እዩ ክጅምር ከሎ ዝበሎ ዳዊት እዚ እዩ። ንሱ ንነፍሰይ የህድኣ እዩ ኢሉ ብንእስነቱ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ ኢሉ። እዚ ኣምላኽ እዚ ድማ ክሳዕ ሽምግልና፣ ክሳዕ ሞት ክመርሓና እዩ ኢሉ ይእመን ነይሩ። በትርኻን ምርኩስካን የጸናንዓኒ ይብል ነይሩ። ንስኻ ምሳይ ኢኻ እሞ ብርባርባ ድነ ሞት እኳ እንተኸድኩ ክፉእ ኣይፈርህን እየ ይብል ነይሩ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ ይብል ነይሩ። ንርእሰይ ብዘይቲ ትለኽዮ ይብል ነይሩ። ጽዋአይ ይጅርብ ኣሎ ይብል ነይሩ። ብሓቂ ሳህልን ምሕረትን ድማ ብኹሉ ዕድመይ ክስዕባን እየን ይብል ነይሩ። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ ይብል ነይሩ። እሞ ከምኡ ኮይኑ ዶ? እወ፣ እወ። ዕድመን ይብለኩም፣ ሃብትን ክብረትን ጸጊቡ። ሃሌሉያ። ዕድመ ጸጊቡ፣ ሃብቲ ጸጊቡ፣ ክብረት ጸጊቡ፣ ብጽቡቕ ሽምግልና ሞተ። ክብሪ ንኣምላኽ ይኹን። ተገምሰሰ፣ ምስ ኣቦታቱ ደቀሰ። ረኣይዎ እምበኣር፣ ሰብ ዝዘርኦ ስለ ዝዓጽድ፣ እዚ ናይ እግዚኣብሔር ሰብ ተኣሚኑ ቃለ ምእማን ዝዘርእ ነይሩ። ዕለት ዕለት ወትሩ እዋን ብኣምላኽ ዝእመና ከናፍር ነይረንኦ። ወትሩ እዋን ንእግዚኣብሔር ዘመስግና፣ ኣብ ጉስነቱ ዝነብር ምዃኑ ዝዛረባ ከናፍር ነይረንኦ። ከኣልነት እግዚኣብሔር ዘዘንትዋ ከናፍር ነይረንኦ። ዕቤት እግዚኣብሔር ዘውርያ ልሳንን ከናፍርን ነይረንኦ። ስብሓት ንኣምላኽ ይኹን። መወዳእትኡ ኸዓ ከም ቃሉ ኮይኑ። ሰብ ኣብ ምድሪ ክነብር ከሎ ክጸግቦ ዝደልዮ ዕድመ እዩ። ሰብ ክጸግቦ ዘይክእል ሃብቲ እዩ። ዳዊት ግን ሃብቲ ጸጊቡ። ሰብ ዘይጸግቦን ዘይመንዎን ክብረት እዩ። ዳዊት ግን ክሳብ ዝጸግብ ከቢሩ። ሃሌሉያ። ብርባርባ ድነ ሞት ተኸድኩ ክፉእ ኣይፈርህን እየ ኢሉ ኣብ ኲናት ብዙሕ ግዜ ኣትዩ ካብ ሞት ድሒኑ። ከም ሓያል ተዋጋኢ ሰራዊት ካብ ኣንበሳን ድብን ጀሚሩ ክሳብ ምስ ጎልያድ፣ ካብ ጎልያድ ሓሊፉ ድማ ኣብ መንግስቲ ምስ ተቐመጠ ምስ ፍልስጤማውያን ምስ ኩሎም ዓማለቃውያን ብዙሕ ውግእ ኣካይዱ። ብህይወት ግን ነቲ ኩሉ ኲናት ሓሊፍዎ። ኲናት ከየቑሰሎ፣ ኲናት ከይመንጠሎ፣ ሽግር፣ ጥሜት፣ ጸገማ ከየጥመሞ ኣብ ዘመኑ 3 ዓመት ጥሜት ነይሩ እዩ። ዳዊት በቲ ጥሜት እውን ከይተጎድአ ጸጊቡ ብለና። ክብረት ጸጊቡ፣ ሃብቲ ጸጊቡ፣ ጥዕና ጸጊቡ፣ እንጌራ ጸጊቡ። ብጽቡቕ ሽምግልና ሓሊፉ ወዲእዎ። ናብ ተባህለሉ ናብቲ ማሕደር ኣቦኡ ድማ ሰጊሩ። ብሩኻት ኣሕዋተይ፣ ኣብ ምድሪ ሓጎስ ክትጸግቡ፣ በረኸት ክትጸግቡ ፍቓድ እግዚኣብሔር እዩ። ኣብ ምድሪ ኣነን ንስኻትኩምን ዕድመ ክንጸግብ፣ ሃብቲ ክንጸግብ፣ ክብረት ክንጸግብ ፍቓድ እግዚኣብሔር እዩ። ደሓን ክንጸግብ፣ ሰላም ክንጸግብ ፍቓድ እግዚኣብሔር እዩ። መብዛሕትና ግና መልሓስና ኣይበዓል ለይትናን እዩ። እዚ ስጋ እዚ ይዋረድ፣ ጎይታ ይኽበር እምበር ኣነ ሽመይ ይጥፋእ እናበሉ ዝዛረቡ ሰባት ብዙሓት እዮም። ንምንታይ ሽምካ ጠፍእ? ንምንታይ ትዋረድ? ክትዋረድ ከለኻ እኮ ኣይትፈትዎን ኢኻ፣ ሓቂ እዩ። ግን ስቕ ኢልካ ከምኡ ትብል፣ ቀልዓለም ተመልአ ዘረባ፣ ትሕትና ዝመስል፣ መንፈሳዊነት ዝመስል፣ ግን ኣብ ገዛእ ርእስኻ ዘይጥዑም ዘርኢ ዝዘርእ ዘረባ። ንምንታይ ከምኡ ትዘርኡ? ንስምካ ከዕብየ ዘይተባህለን እዩ ኣብርሃም። ንስሙ ኣዕብዎ እምበር ንስሙ ኣየዋርዶን እግዚኣብሔር። ኣምላኽ ስም ሰባት ዘዋርድ ኣምላኽ፣ ነውራም ኣምላኽ ኣይኮነን። ኣምላኽና ጭዋ ኣምላኽ እዩ። ነቶም ዘፍቅርዎ ዘበሉ ኩሎም ዘፍቅሮም፣ ጽቡቕን ሰናይን ዝገብረሎም፣ ብኽብረትን ብሃብትን ብጥዕናን ብኹሉ ጽቡቕ ነገርን ዝሀብትሞም፣ ዘጽግቦም እግዚኣብሔር እዩ። ስለዚ ንምንታይ ንስኻ ትሕትና እናመሰለካ ኣሉታዊ ነገራት ኣብ ርእስኻ ክትዘርእ ትውዕል? ጥዑም ተዛረብ፣ ጥዑም ክትበልዕ። ጥዑም ተዛረብ፣ ኣብ ጥዑም ክትነብር። እግዚኣብሔር ሃብታም ኣምላኽ እዩ። ንምንታይ ጽቡቕ ነገር ካብ ኣምላኽ ዘይትምነ? ንምንታይ ካብ እግዚኣብሔር ጽቡቕ ክኾነላ እዩ ነፍሰይ እናበልካ ብዛዕባ ነፍስኻ ጽቡቕ ዘይትዛረብ? እምበኣር ኣነ ነግረኩም ኣለኹ ብሩኻተይ፣ ፍቓድ እግዚኣብሔር እዩ ዕድመ ክንጸግብ፣ ሃብቲ ክንጸግብ፣ ክብረት ክንጸግብ። ፍቓድ እግዚኣብሔር እዩ ብድሓን ክንነብር፣ ብሰላም ክንነብር። ፍቓድ እግዚኣብሔር እዩ ጽቡቕ ክኾነልና፣ ድሓን ክኾነልና። እግዚኣብሔር ሽሙ ንዘለኣለም እተመስገነ ይኹን። ኣታ ሒደት መጓሰ ይብለና ወሲኹ ወንጌል ሉቃስ 12:32 ክትርእዩ ከለኹም፣ "እታ መንግስቲ ክበኩም ፍቓድ ኣቦኹም እዩ እሞ ኣይትፍርሁ፣ ንሕና ግን ፍቓድካ እንተኾነ" እናበልና ኢና ንጸሊ። መጽሓፍ ቅዱስ ግን ፍቓድ ኣቦኹም እዩ ዝበሎ ዝተወድአ ነገር ፍቓድካ እንተኾይኑ ኢልና ኣሉታዊ ጸሎት ኣይንጸሊ። ፍቓድ ኣቦኹም እዩ። እንታይ? መንግስቲ ክበኩም። መንግስቱ ዝኣክል ከውርሰኒ ፍቓድ ኣቦይ እንተ ደኣ ኮይኑ፣ ካብታ ዓባይ መንግስቲ እግዚኣብሔር ዝዓቢ ነገር ኣብ ምድሪ የለን። ስለዚ ኣብ ምድሪ ዘሎ ኩሉ ጽቡቕ ምስቲ ዓባይ መንግስቲ ስለ ዘይመዓራረ ናተይ እዩ፣ ንኣይካ እዩ። ዮሃንስ 13 ፍቕዲ 1፣ ወንጌል ዮሃንስ። የሱስ ቅድሚ በዓል ፋሲካ ይብል፣ ካብዛ ዓለም እዚኣ ናብ ኣቦኡ ዝኸደላ ግዜ ከም ዝበጽሐት ፈሊጡ፣ ነቶም ዘፍቀሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም። ስብሓት ንኣምላኽ ይኹን። ኣምላኽ ኣፍቂሩካ ድዩ? ክሳዕ መወዳእታ ከፍቅረካ እዩ። ፍቕሩ ከምኡ እዩ፣ ኣይልወጥን እዩ። ክሳዕ መወዳእታ የፍቅረካ እዩ፣ የፍቅረኪ እዩ። እዚ ብስራት እዚ ክነግረኩም ይደሊ። እሞ ከምዚ ዝተኾነ ኸ ፍቕሩ ኣይለዋወጥን እዩ። ጽቡቕ ውህበትን ሙሉእ ውህበትን ካብ ላዕሊ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ይብልና መጽሓፍ ቅዱስ። መልእኽቲ ያዕቆብ። እግዚኣብሔር ሽሙ ንዘለኣለም እተመስገነ ይኹን። ጽቡቕ ውህበት ካበይ እዩ? ካብ ላዕሊ። ሙሉእ ውህበት ካበይ? ካብ ላዕሊ። ካብ መን? ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት። ዕብራውያን 10 ምዕራፍ ፍቕዲ 23 ናይ መወዳእታ ጥቕስና። እቲ ተስፋ ዝሃበና እሙን እዩ እሞ፣ ነታ እምንቶ ተስፋና ብዘይ ምንቕናቕ ነጽንዓያ። ስብሓት ንኣምላኽ ይኹን። እቲ ተስፋ ዝሃበና እሙን እዩ። ኣሜን ዶ ክሰምዓኩም? እቲ ተስፋ ዝሃበና እሙን እዩ። እንታይ ኢሉ ተስፋ ዝሃበና? ኣብ ቤት ኣቦይ ብዙሕ ማሕደር ኣሎ ኢሉ ተስፋ ዝሃበና። ተመሊሰ ክመጽእ ስፍራ ኣዳልየልኩም ተመሊሰ ምስ መጻኹ ኣብቲ ኣነ ዘለኹ ክወስደኩም ኢሉ ተስፋ ዝሃበና እሙን እዩ። ስለዚ ተስፋና ዘለኣለማዊ ህይወት እንተ ደኣ ኮይኑ፣ ተስፋና ህይወት ዘለኣለም ካብ ኮነ፣ ኣምላኽ ንተስፍኡ ዝጠልም ኣምላኽ ኣይኮነን። ህይወት ዘለኣለም ከም እንወርስ ዘይኮነስ ከም ዝወረስና ዛጊት ንፈልጥ ኢና። ዘለኣለማዊ ህይወት የሱስ ክርስቶስ እዩ። ንሱ ኸኣ ናትና እዩ። እቲ ተስፋ ዝሃበና እሙን እዩ። እቲ ተስፋ ዝሃበና ኸኣ ጎይታና የሱስ ክርስቶስ እዩ። ስለዚ ተስፋ ዝሃበና ከም ሰባት ተስፋኡ፣ ቃሉ፣ ኪዳኑ ዝቕይር ኣይኮነን። እሙን እዩ ማለት እሙን እዩ። ቃሉ ዘይልውጥ እዩ ማለት እዩ። ካብ መርገም ሕጊ ተሻይጠና እቲ ተስፋ ዝሃበና እዩ። በረኸት ኣብርሃም ከውርሰና ዝሞተልና እቲ ተስፋ ዝሃበና እዩ። ስለዚ ቃሉ እሙን፣ ተስፋኡ ሓቂ እዩ። ብጎይታ ባህ ይበልኩም፣ ንስኻትኩም ብሩኻት ኢኹም። ተስፋ ኣምላኽ ክትወርሱ ተጸዋዕኩም ህዝቢ ስለ ዝኾንኩም ንስኻትኩም ብሩኻት ኢኹም። እቲ ተስፋ ዝሃበኩም እሙን ስለ ዝኾነ ንስኻትኩም ብሩኻት ኢኹም። ኣነን ንስኻትኩምን እቲ ተስፋ ዝሃበና ዘተስፈወና ተስፋ ናይ ዘላለም ህይወት እያ። ናይ ዘላለም ህይወት ዘለዎም ሰባት ስለ ዝኾንና መርገም ኣባና የለን። መርገም ኣባና የለን። የሱስ ክርስቶስ ጎይታ እዩ። በረኸት ኣብርሃም ክንወርስ ተጸዋዕና ህዝቢ ኢና። በረኸት ኣብርሃም ከኣ ንኣይን ንኣኻትኩምን እዩ። እዚ በረኸት ኣብርሃም እዚ እተን ሸውዓተ በረኸት ኪዳን ኢልና ዝሓለፈ እዋን እተምሃርናየን በረኸታት እየን። እዘን በረኸታት እዚኣተን ኣብ 12 ዘፍጥረት ተጻሒፈን ኣለዋ፣ ፍቕዲ 1 ክሳዕ 3። እግዚኣብሔር ሽሙ ንዘለኣለም እተመስገነ ይኹን። እቲ ንኣብርሃም እተባህለ ኪዳን ማለት እዩ። እቲ ንኣብርሃም እተባህለ ተስፋ። ንዓብዪ ህዝቢ ክገብረካ እየ ዝብል በረኸት ክንወርስ፣ ክባርኸካ እየ ዝብል በረኸት ክንወርስ፣ ንስምካ ክዕብየ እየ ዝብል በረኸት ክንወርስ፣ ንበረኸት ክትከውን ኢኻ ዝብል በረኸት ክንወርስ፣ ንዝባርኹኻ ክባርኾም እየ ዝብል በረኸት ክንወርስ፣ ንዝረግመካ ክረግሞ እየ ዝብል በረኸት ክንወርስ፣ ዓሌታት ኩላ ምድሪ ድማ ብኣኻ ክባረኹ እዮም ዝብል ሸውዓተ በረኸት ንኣብርሃም እተነግሮ፣ እዚ በረኸት እዚ ክንወርስ እዩ ክርስቶስ የሱስ ሞይቱልና። ኣብዚ በረኸት እዚ መርገም የለን። ሓደ ካብዞም በረኸታት እዚኦም ዝረግመና እኳ ክርገም እምበር ኣባና መርገሙ ከይሰልጥ፣ እዚ እዩ እቲ በረኸት ኣብርሃም። ስብሓት ንኣምላኽ። የሱስ ክርስቶስ ጎይታ እዩ። ነዚ በረኸት ዝተጸውዐ ህዝቢ መርገም ወለዲ፣ መርገም እንዳቦ፣ መርገም ዓሌት ኣሎኒ ኢሉ ዝሓስብ እንተ ደኣ ኮይኑ፣ ገና ካብ ድቃሱ ዘይተበራበረ ወይ እቲ ብሉይ ህይወት እንደገና ንድሕሪት ተመሊሱ ዝሰምዖ ዘሎ ሰብ እዩ። መጽሓፍ ቅዱስ ግን ብክርስቶስ ሓድሽ ህይወት ምስ ረኸብካ፣ ኩሉ ሓድሽ ኮይኑ፣ እቲ ብሉይ ከኣ ሓሊፉ እዩ ዝብል። ብሉይ ኣተሓሳስባ ሓሊፉ፣ ብሉይ መንነትካ ሓሊፉ። ኣብቲ ብሉይ መንነት መርገም ነይሩ፣ ሞት ነይሩ፣ ሓጢኣት ነይሩ። ከም ሕድገት ሓጢኣት ምርካብካ፣ ውሉድ ኣምላኽ ምዃንካ፣ ከምኡ ድማ መርገምካ ሓሊፉ እዩ። ውርደትካ ሓሊፉ፣ ሞትካ ሓሊፉ፣ ንስኻ ብክርስቶስ የሱስ ሓድሽ ፍጥረት ስለ ዝኾንካ፣ ኩሉ ሓድሽ ኮይኑ እዩ። እቲ ሓድሽ ንስኻ ቅድሚ ሕጂ ዘይነበረካ በረኸት ዝወረሰ ብሩኽ ሰብ፣ ኣብ መገዲ ጽድቂ ዝመላለስ ጻድቕ ሰብ፣ ብጎደና ህይወት ዝመላለስ ህያው ሰብ፣ መንግስቲ ኣምላኽ ዝጽበዮ ወራሲ መንግስቲ ኣምላኽ ዝኾነ ሰብ ኢኻ። እግዚኣብሔር ብብዙሕ በረኸት ይባርኽኩም። ንበረኸት ኩኑ። ንስኻትኩም ብሩኻት ኢኹም። ኣሜን፣ ኣሜን፣ ኣሜን።